ኣባይ ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ቅድሚ ሕጂ ዝብሎ ዝነበርኩ፣ ብዛዕባ ጸሊም ገንዘብ ዝያዳ ኮንትሮል ክገብሩና ከም ዝደልዩ፣ እዚ ኸኣ ቅድሚ 3 ዓመት ቪድዮ ዝሰራሕክዎ ኣሎ። ክንደይ ዓቐን ገንዘብ እዩ ዝፍቀደልካ፣ ዝተፈላለየ ሃገራት ናይ ኤውሮጳ ክንደየን ዘፍቅዳ ኢለ ኣብኡታት ገሊጸዮ ኣለኹ። እሱ ጥራይ ዘይኮነ፣ ሕጂ ግን ከኣ እንታይ እዮም ደልዮም ዘለዉ? ንሙሉእ ኤውሮጳ ኮንትሮል ትገብራ፣ ካብ ኩሉ ብጸሊም ዝመጽእ ገንዘብ ሓንቲ ትካል ፈጢሮም ኣለዉ፣ ኣምላ ትበሃል። እዚኣ ኸኣ ካብ ዝመጽእ ዘሎ ዓመት ኦፊስ ናታ ኣብ ፍራንክፎርት ክትከፍት እያ። ምስ 500 ክሳብ 600 ሰራሕተኛታት ተመዲቦም ኣለዉ ማለት እዩ፣ ናይ መንግስቲ ሰራሕተኛታት። እሳቶም ከኣኒ ቀንዲ ምስ EZB ባንክ ዝሰርሑ ማለት እዮም። European Central Bank oder Europäische Zentralbank ብጀርመን ዝበሃል ማለት እዩ። ኣምላ እንድሕር ኢልና እንታይ ማለት እዩ? ብምሉኡ ክነግረኩም እየ። Authority for Anti-Money Laundering and Countering the Financing of Terrorism፣ ወይ ድማ ይሕጽር ዝበለ ኣንቲ ማኒ ላውንድሪ ኤጀንሲ ከማን ይጽውዕዋ እዮም ማለት እዩ። ኣምላ ኢሎም ከኣ የሕጺሮም ማለት እዩ። እዚኦም ከምዚ ዝበልኩኹም ምስ EZB ባንክ ኮይኖም ይሰርሑ። ዝኾነ ኢንፎርሜሽን ዘለዎም ናብቲኦም ዝተፈላለየ ትካላት ናይቲኦም ዝተፈላለዩ ዓዲ ይህቡ። ኣብ ፍራንክፎርት ኮይኖም ከም ሓደ ሴንትራል ኦፊስ ማለት እዩ። እሶም ከኣኒ እቲኦም ዝተፈላለዩ ትካላት ከኣኒ Aufsichtsbehörden der Mitgliedstaaten ይበሃል ብጀርመን። እሳቶም ከኣኒ ናብቲኦም ፖሊስ ዲፓርትመንት ይሰድዎ ማለት እዩ። ናብ ነብሲ ወከፍ ዓዲ ማለት እዩ። ኣብ ፍራንክፎርት እዮም ዘለዉ እምበር ናይ ሙሉእ ኤውሮጳ እዮም ኣብ ሓደ ኮይኖም ኮንትሮል ክገብርዎ ዝደልዩ። መታን ዝኾነ ብጸሊም ዝመጽእ ገንዘብ፣ ክሪሚናል ዝኾነ፣ ክከታተልዎ ቅድሚ ናብቲ ኢኮኖሚ ምእታዉ፣ ኣብቲ ኖርማል ኢኮኖሚ ኣትዩ ከይተሓጸበ ከሎስኒ ኣቐዲሞም ክረኽብዎ ማለት እዩ። ብዝተፈላለየ ክሪሚናል ኣክትስ ዝርከብ ማለት እዩ። ብገበን መገዲ ዝተፈጠረ ገንዘብ ማለት እዩ። ሂዩማን ትራፊኪንግ ድዩ፣ እዚ እንታይ ዝበሃል፣ ድራግ ምሽያጥ ድዩ፣ ዝተፈላለየ ፕሮስቲቱሽን፣ ዝኾነ ነገር ጸሊም ዝኾነ፣ ካብ ኩሉ ኸኣ ስለምንታይ እዮም ከምኡ ገይሮሞ ዘለዉ? መብዛሕትኡ ግዜ እዚኤን ከምኡታት ዝሰርሓ ኣብ ዝተፈላለየ ሃገር ኮይኖም እዮም ከኣ ነንሕድሕዶም ብሓንሳብ ኮይኖም ዝሰርሑ ማለት እዩ። ስለዚ እሳቶም ከኣ ሴንትራል ኮይኖም ኣብ ሓደ ቦታ ኮይኖም ንዝኾነ ብጸሊም ገንዘብ ዝኣቱ ወይ ዝእቱ ሰብ ብቐሊሉ ክረኽብዎ ይደልዩ ማለት እዩ። ምስቲኦም ፖሊስ ከኣ ብቐሊሉ ሽዕኡ ክሰርሑ ይኽእሉ እዮም ማለት እዩ። ኣብ ዓመት ከባቢ 140 ሚልያርድ ኦይሮ ብኸምኡ ስኒ ይኸስሩ ኣለዉ ማለት እዩ። እቲ እቶት ነቲ መንግስቲ ስኒ ክሳብ 140 ሚልያርድ ኦይሮ ይኸስር ማለት እዩ ኣብ ሙሉእ ኤውሮጳ። ጸሊም ገንዘብ ማለት እዩ። እቲ ብመንግስቲ ዘይተፈለጠ ካልእ ኸማን ክኸውን ይኽእል እዩ። እዚ ሕጂ እተን ዝዓበያ እንደ ኢለኩም፣ እሳቶም ንቴሮሪዝም ክንከላኸል ኢሎም እዮም ዝብሉ ዘለዉ። ግን ኖርማል ሰብ ከማን ስኒ ዝኾነ ብጸሊም ዝረኽቦ ገንዘብ ኣብ ከምኡ ከም ዝኣቱ ክፈልጥ ኣለዎ ማለት እዩ። ወይ ኣብ ጥርጣረ ቀልጢፉ ክኣቱ ከም ዝኽእል ክፈልጥ ኣለዎ ማለት እዩ። እዚኣ ኦፊስ እዚኣ ኸኣ ስለምንታይ እዮም ኣብ ፍራንክፎርት ከፊቶማ እንድሕር ኢልና፣ ቀንዲ ምኽንያት ከኣ ዩሮፒያን ሴንትራል ባንክ ኣብ ፍራንክፎርት ስለ ዝኾነት እዩ እምበር፣ በዓል ማድሪድ፣ በዓል ሮማ ኸማን ክስታይ ተመዝጊቦም ነይሮም ወይ ሓቲቶም ነይሮም ኣብ ዓዶም እቲ ኦፊስ ክኽፈት። ብርከ 500 ክሳብ 600 ሰራሕተኛታት ስኒ እሱ ንባዕሉ እቶት ነቲ መንግስቲ ማለት እዩ፣ ቀረጽ ናይቲ ናቶም ደሞዝ ገለ ማለት እዩ። ስለዚ ስኒ ግን ጀርመን ስዒራ ማለት እዩ ኣብዚ። እዚ ኸኣ ካብ ሕጂ እንዲዮም ዝሰርሕዎ ዘለዉ። እቲ ምኽፋቶም ምጅማሮም ግን 2027 እዩ ዝኸውን። ግን ካብ ብሕጂ እንድሕር ኣስተብሂልኩም ድሮ እቲ ብዙሕ ሕግታት ተቐይሩ ኣሎ። ኣብ ካልእ ቪድዮ ከማን ኢለ ኣለኹ። ካብ ወፃኢ ገንዘብ እንድሕር መፂካ እቲ ማኒ ላውንድሪ ፖሊሲ ስኒ፣ also Geldwäschegesetz፣ እሱኢታት መሊሶም ኣኽቢዶሞ ኣለዉ። እቲኦም ባንክ ስኒ ዝያዳ ዝኾነ ነገር ብዝያዳ ክከታተሉ ከም ዘለዎም ተሓቢሮም ኣለዉ። ዳርጋ ተጀሚሩ ክትብሎ ትኽእል ኢኻ ከማን። ቅድሚ ሕጂ ናብ ወፃኢ ገንዘብ ሰዲድካ፣ ብዙሕ ግዜ ዲኻ ጎደሎ ዲኻ ሰዲድካ፣ እንድሕር ኖርማል ገንዘብ ኮይኑ ስኒ ወላ ሓደ ኣይሓትኻን እዮም ነይሮም። ኣብዚ እዋን እዚ ግን እንድሕር ጠርጢሮምኻ፣ ኣብ ካልእ ክስታይ፣ ኣብ ካልእ ቪድዮ ረኣይዋ፣ ብቐሊሉ እቲ ናትካ ኣካውንት ክዓፅዎ ይኽእሉ እዮም። ኣብዚኣ ንእሽተይ ምኽሪ ክህበኩም ዝደሊ እንታይ እያ፣ ሓደ ሰብ ገንዘብ ተቐበለለይ ክብለካ ከሎ ዘይምቕባል ይሕሸካ። ሓደ ብናትካ ተቐበለለይ፣ እስኻ ቀዳማይ ነገር ኣይትፈልጥን ኢኻ፣ ናይ ምንታይ ገንዘብ እዩ፣ ብምንታይ ዝኣተወ እዩ። ብርከ ፅባሕ ንኮ ነቲ ሰብ ተቐበለለይ ዝብለካ ኣይኮኑን ዝሓትዎ፣ ንዓኻ እዮም ዝሓቱኻ። እስኻ ከዓኒ ንዕኡ ድሮ እንድሕር ሂብካዮ ስኒ እንታይ ኢልካ ኢኻ ክትርድኦም? ስለምንታይ ብናቱ ኸ ዘይተቐበለ ኣሎ? እቲ ሰብ ዝሰደደልካ ኸ ካብ ምንታይ መፂኡ እቲ ገንዘብ ኣሎ? ስለዚ ኣብ ዘይድልየካ ጥርጣሬ ኢኻ ትኣቱ። ኣብ ከምኡታት ክንጥንቀቕ ኣለና። ያ፣ ንሓገዝ ኢልና ስቕ ኢልና ስኒ እቲ ሕጊ ስኒ ክንዝክሮ ኣለና። ብሓፂሩ ጠንቂ ከምፃልና ከም ዝኽእል፣ ከምኡ ከዓ ገንዘብ ስደደለይ እንድሕር ኢልካ፣ ገንዘብ ስደደለይ ከማን ኣብ ከምኡ ከማን ክንጥንቀቕ ኣለና። ብብዝሒ እንድሕር ኮይኑ፣ ብሕልፊ ወይ ቀፃሊ እንድሕር ኮይኑ ክንጥንቀቕ ኣለና ክብለኩም ይደሊ። ኣብ ማለትኒ ቅድሚ ሕጂ ክሳብ ክንድዚ ኣይኮን ዝፍትሹኻ ነይሮም። ኣብዚ እዋን እዚ ግን ብዘይጠቅም እዮም ከማን ንሰባት ኣብ ጥርጣረ ዘእትውዎም ዘለዉ። ስለዚ ባዕልኻ ፅባሕ ንኮ ብርግፀኛ መገዲ ክትምልሶ ዘይትኽእል ኣብ ዘይ ጠንቅኻ ኣይትእተው። ወይ ድማኒ እንድሕር ትካል ኣለካ ከዓ ብቐሊሉ እንታይ እዮም ዝቆፅርዎ? ኦኬ፣ እዚ ናትካ እቶት ኢሎም ከዓ ቀረፅ የኽፍሉኻ። እቲ ገንዘብ ግን ናትካ ኣይኮነን፣ ድሮ ነቲ ካልእ ሰብ ሂብካ ኣለኻ። ሽዑ ብዘይ ጠንቅኻ ትኣቱ ማለት እዩ። ወይ ድማ ካልእ መርመራታት ከማን ኣሎ። ስለዚ ኣብ ከምኡ ዝኾነ ነገር ናይ ገንዘብ ከም ቀደም የለን ክብለኩም ይደሊ። ኣብዚ ኣርእስቲ እዚ 1100 ቪድዮ ክሰርሕ ምኽኣልኩ ነይረ። ግን እቲ ኣገዳሲ ኣየና ይኸውን ኢለ እየ መሪፀ ዘቕርበልኩም ዘለኹ። ብርከቲ ኣርእስቲ ስኒ ያ፣ ፀፊሕ እዩ፣ ብዙሕ እዩ ማለት እዩ። ከምኡታት ተመክሮ ዘለኩም ከዓ ኣብ ታሕቲ ፀሓፉልና፣ መሃሪ ነቲ ህዝቢ ክኾኖ። ብርከ ሓንሳ ሓንሳ ብዘይ ሓሰብካዮ ንክትሕግዝ ኢልካ ጥራይ ትገብሮ ነገር ኣሎ። ስለዚ ወይ ድማ ንኣብነት ማኪናኻ ሸጥካያ 5000፣ 6000 ትረክብ። 6000 ወላ ሓደ ኬሽ እዮም ከፊሎምኒ፣ ትሕቲ እቲ 10,000 ዝብልዎ ሊሚት እዩ ኢልካ ከዓ ብግርህና ናትካ ኣብ ባንክ ናትካ ተብፅሖ። እቲ ኣብ ባንክ ናትካ ከዓ ድሮ ብዙሕ ስለ ዝኾነ ትጥርጥረካ። ካበይ ናይ ዘምፀኻዮ እዩ? ደሞዝካ ደኣ ክንድኡ ዘይኮነ ኢላ፣ ካበይ ኣኪብካዮ፣ በየን ኣኪብካዮ ፀኒሕካ ኢሎም ኣይሓቱኻን እዮም ብዙሕ። እቲኣ ኣካውንት ይዓፅዋ፣ ድሮ ንመንግስቲ ከዓ የመልክቱ ኣለዎ። ኣብዚ እዋን እዚ ኣብ ፀዓዱ፣ ኣብ ጀርመናውያን ዝተፈፀመ እዩ ውይ ዝብሉ መዓት ቪድዮ ኣለኩም። ስለዚ ንባዕሎም ስኒ ኣይ ሰንቢዶም ኣለዉ ማለት ስኒ እቲ ሕጊ ኣሎ እንዶ፣ እንድሕር ጠርጢሮምኻ ክሓቱኻ ይኽእሉ እዮም። እስኻ ሽዕኡ ቀልጢፍካ ዝኾነ ወረቃቕቲ ዘሎ ምስቲ ጉዳይ ክተብፅሓሎም ኣለካ፣ ናትካ ኣካውንት መታን ክኸፍትዎ። ኣነ ማኪና ከምዚ ነይራ ሸይጠያ፣ ቅድሚኡ ኸኒ እቲኣ ማኪና መዓስ ኢኻ ገዚእኻ? መዓት ሕቶ እዩ ዘሎ። ናትካ ገንዘብ ዲኻ? ብናትካ ዲኻ ገዚእኻያ? መዓስ ዘጥረኻዮ ገንዘብ? እዚ ስኢታት እዩ ሕጂ። ቀደም እዚኢታት ተረኣየ ብዙሕ ኣይረኣይን ነይሩ። ኣብዚ እዋን እዚ ግን እቲኦም ባንክ ተገዲዶም ኣለዉ። ዝኾነ ጥርጣር እንድሕር ኣሎ ቀልጢፎም ንመንግስቲ ከመልክቱ፣ ንዓኻ ኸማን እዝን እዝን ክብሉኻ ኣይፍቀደሎምን እዩ። ስለዚ ስኒ ድሮ ይፍጸም ኣሎ። ኣምላ ከይጀመረት እዚኣ ዓባይ ትካል ዝብልዋ ዘለዉ ኣብ ፍራንክፎርት ከይተኸፈተ ከሎ፣ ኣብ ኖርማል ህይወትና ግን ድሮ እቲ ውፅኢት ናይቲ ሓሳቦም ድሮ ጀሚሮም ኣለዉ። እንድሕር እስኻ ከዓኒ ክትነግሮም ክትረትዖም ዘይከኣልካ ናትካ ምዃኑ ወይ ናትካ ናይ ብሓቂ ርሂፅካ ዘምፀኻዮ ዘዋህለልካዮ ኩሉ ናትካ ምዃኑ እንድሕር እቲኣ ማኪና ናይ ብሓቂ ባዕልኻ ቀደም ዝገዛእኻያ ናብ ድሕሪት ተመሊሶም ናይ መኣስ እዩ፣ ካበይ ኣምፂኻዮ እቲ ገንዘብ፣ ኣብ ሽዑ ኸኒ ሪሲት ኣበይ ኣሎ፣ መኣስ ጥረኻዮ ኢልካ እንድሕር ክትሪኦም ዘይከኣልካ ከማን ክስታዩ እዚ ናቶም እዩ እቲ ገንዘብ፣ ናትካ ኣይኮነን እቲ ገንዘብ። ፐርከ እቲ ኤቪደንስ እንድሕር ዘይብልካ ኩሉ ናቶም እዩ። እሱ እዩ ከዓ እቲ ሓደገኛ። ርሂፅካ ዘምፀኻዮ ገንዘብ ፐርከ ተጠርጢርካ ኣለኻ ድማ ከዓ ኣብ ብላክ ሊስት ኣቲኻ ኣለኻ፣ ኣብ ጥርጣረ ኣለኻ። ገሊኦም ባንክ ከማን ድሕሪኡ ናትካ ባንክ ከም ሓደ ክላየንት ኣይንደልየካን ኢና ኢሎም ከዓ ክፅሕፉልካ ይኽእሉ እዮም። እቲ ኣካውንት ንግዚኡ ይኸፍትዎ፣ ኩሉ ምስ ተፀራረየ እስኻ ኤቪደንስ ምስ ኣምፃኻ ከማን ኖ ኖ በል ድሕሪ ሕጂ ከማኻ ክንድዚ ስራሕ ዝገብረልና ኣይንደሊን ኢና ኢሎም ከማን ክዓፅውኻ ይኽእሉ እዮም። ናቶም ምርጫ እዩ። ስለዚ ኣብ ከምኡ ከዓ ክንጥንቀቕ ኣለና። ከምኡ ከዓኒ ኣብ ገዛና ነዋህልሎ ዝነበርና ዓመታት እንድሕር ብሓንሳብ ናብቲ ባንክ ኣካውንት ኣብፅሕናዮ ከማን ያ ክስታይ የድልየና እዩ፣ ኤቪደንስ የድልየና እዩ። መዓስ ኢና ኣጥሪናዮ፣ መዓስ ኢና ካብቲ ናትና ባንክ ኣካውንት ኣውፂናዮ፣ ዕለት ክንደይ፣ ከምዚ ቡክ ኪፒንግ ክንገብር ኣለና። ኣብዚ እዋን እዚ ከምኡ እዩ ዘሎ። ዝኾነ ገንዘብ ኣብ ገዛኻ ዘሎ ከማን ስኒ ካብ መን እዩ፣ መዓስ እዩ፣ ካበይ ከዓ ማለት ካበይ ኣውፂኻዮ ወይ ሬሽኑንግ ኣለካ ድዩ? ገለ እንድሕር ሸጥካ ከዓ ምናልባት ብኬሽ ከፊልካ እቲ ሰብ ግን ሬሽኑንግ የድልየካ እዩ። እዚ ኢታት ክሳብ ክንድዚ እዩ በፂሑ ዘሎ። ብርካ ኣብ ጥርጣረ እንድሕር ኣቲኻ ከማን ክሳብ ገዛኻ ክመፁ ይፍቀደሎም እዩ፣ ገዛኻ ክፍትሽዎ ይፍቀደሎም እዩ። እንድሕር ኤቪደንስ ናትካ ዘይኣመንዎ ወይ ቀልጢፍካ እንድሕር ኩሉ ክተብፅሓሎም ዘይከኣልካ፣ እሱ ስቕ ኢሎም ብዘይ ፍርዲ ማለት ስኒ እንታይ ዝበሃል ቤት ፍርዲ ጥራይ እዩ ዘፍቅደሎም እያ። ስቕ ኢሎም ገዛኻ ክሕክሑ ኣይፍቀደሎም እዩ። ግን እቲ ቤት ፍርዲ እንድሕር ኣፍቂዱሎም ኣይነግሩኻን እዮም፣ ሃንደበት እዮም ዝመፁ ይፍትሽዎ ማለት እዩ። ስለዚ ኣብ ከምዚ ኢታት ዝያዳ ሕጂ የኽብድዎ ኣለዉ። ኣሎ ከዓ ኬስስ ኦልሬዲ ኣብ ጀርመናውያን ማለት እዩ። ኣብ ሓበሻ ከምኡ ኣይሰማዕኹን ሕጂ ኣነ ግን I don't know እስኻትኩም እንታይ ተመክሮ ኣለኩም? ድሕር ደሊኹም ኣብ ታሕቲ ጸሓፉ ወይ ዝሰማዕኹሞ እንተሎ። ኣብዚ እዋን እዚ ግን ብብዝሒ ከምኡ ይርከብ ኣሎ። እዚ ከዓ ንኸፍርሓኩም ኢለ ዘይኮንኩስ ምፍላጡ ኣገዳሲኡ ክንፈልጥ ጸኒሕና። ኣይፈለጥኩን ዝብል ከዓ ኣብ ሕጊ ኣይሰርሕን እዩ። ኣይፈለጥኩን ነይረ ኣነ ብዚ ሓድሽ የብዚ ዓዲ፣ እዚኢታት ሰሚዐ ኣይፈልጥን እየ ክትብል የብልካን። ቅድሚ ሕጂ ከዓ ኣብ ዝኾነ ሸለል እንድሕር ኢሎምኻ ዋይ እንቋዕ በል ሸለል በሉ ንብቲ ግዜ እቲ ኢልካ ሕለፎ እምበር ክላ እዚ ሓቂ ኣይኮነን ኣይትበሉ ፕሊስ። ፈትሽዎ ባዕልኹም። እዚ ናይ ኣምላኽ ኩሉ ዝብለኩም ሕጂ ኣብቲ ዌብሳይት ናይ ዩሮፒያን ሴንትራል ባንክ ከማን ትረኽብዎ ኢኹም። ኣብኡ ኣብቲ ዌብሳይት ናይ ዩሮፒያን ሴንትራል ባንክ ረኣይዎ ክብለኩም ይደሊ። እቲ ሊንክ ሕደግልና ትብሉ እንድሕር ኮንኩም ከዓ መሊሳ ኣብኡ ክፍትሾ ክልጥፈልኩም ይኽእል እየ። ጸገም የለን። ኣብቲ ኮመንት ሕደጉለይ ክብለኩም ይደሊ። ሶ እቲ ሕጂ ከዓ እንታይ ይብሉ ኣለዉ ኣብ ሶሻል ሜድያ፣ እቲ ሶሻል ሜድያ ከዓ ክጥንቀቕ ኣለካ እንዶኒ፣ ገሊኡ ኢንፎርሜሽን ልክዕ ኣይኮነን። እቲ እዚኦም ኣምላስኒ ብቐሊሉ ዝኾነ ናትና ሃብትስ ክወስዱልና ይኽእሉ እዮም ኢሎም ይዛረቡ ኣለዉ። ከምኡ ኣይኮነን። ጥራይ ነቲኦም ብጸሊም ዘእትዉ ገንዘብ እዮም ዝፍትሽዎም ማለት እዩ። ወይ ድማ እንታይ ከዓ ይብሉ፣ እቲ ናትና ሃብትስኒ ረጂስታ ኩሉ ክገብርዎ ደልዮም ኣለዉ። ፈርሚግንስሬጊስታ ምስኡ ኣዚ ዝኾነ ሃብቲ ገዛ ድዩ ዘለካ፣ ወርቂ ድዩ ዘለካ፣ ኩሉ ፈርሚግንስሬጊስታ ክንብል ኮልና ልዕሊ 200,000 ዝኾነ ማለት እዩ ብሓፂሩ። ኣዚ እቲ ሃብቲ ዝበሃል ከም ያ ገዛ ወይ ፍልይቲ ማኪና እንድሕር ኮይና ከማን ያ ልዕሊ 200,000 እንድሕር ኮይና እሳ ከማን ኣብ ከምኡ ኩሉ ልዕሊ 200,000 ስኒ ከምኡ ረጂስታ እዮም ዝገብርዎ ደልዮም ዘለዉ ኢሎም ይዛረቡ። ግን እዚ ልክዕ ኣይኮነን። ምናልባት ኣብ መጻኢ ግን ከምኡ ይገብሩ ይኾኑ እዮም። እቲ ኩሉ ኣካይድኦም ስኒ ናብኡ እዩ ዝወስድ ዘሎ ዝመስል። ኣብዚ እዋን እዚ ግን ፈርሚግንስሬጊስታ ኣይኮነን። ኣዞ ናይ ሃብቲ ሬጅስትሬሽን ናይ ኩላትና ኣይኮነን ክብለኩም ይደሊ። እንታይ ግን ኣሎ፣ ካብ 2029 ሕጂ ከዓ መዲቦሞ ዘለዉ ሴንትራለስ ባንክ ኮንትን ሬጊስተር ናይ ሙሉእ ኤውሮጳ። እዚ ከዓ እንታይ ማለት እዩ? ከምዚ ሴንትራል ኮይኑ ናይ ኩሉ ናይ ሙሉእ ኤውሮጳ ስኒ ሓደ ሬጊስተር ናይ ኣየናይ ባንክ ከም ዘለካ። እዚ ከዓ እንታይ ማለት እዩ? እስኻ ከም ሓደ ሰብ ስኒ ኣበይ ኣበይ ናትካ ባንክ ኣካውንት ኣሎ ኢሎም ኣብ ሓደ ብቐሊሉ ክረኽብዎ ከም ዝኽእሉ ዳታ ባንክ ማለት እዩ። ከምዚ ምሽ ዓሸራ ትገብር፣ እቲ ዓሸራ ከዓኒ ብቐሊሉ ክረኽብዎ ይኽእሉ እዮም። ከምኡ ከዓኒ እቲ ናትካ ባንክ ኣካውንት ኣበይ ኣበይ ኣለካ፣ ዓዲ ጥልያን ኣለካ፣ ቤልጅየም ኣለካ፣ ኤንድ ምናልባት ከዓ ያ ዓዲ እንግሊዝ ኣለካ፣ ቱርኪ ኣለካ። ነዚአን ናይዚአን ዓዲ ኩላትን ሽዑ ኣብኡ የመዝግብዎ ማለት እዩ። ድማ ጀርመን ጥራይ ኣይኮነትን ናብኡ ክትርኢ ትኽእል። ዓዲ ጥልያን፣ ኣብ ዓዲ ጥልያን ገለ እንድሕር ጌርካ ከማን እሳቶም ከማን ክርእዩ ይኽእሉ እዮም። ኩላቶም እቲኦም ትካላት ናይቲ ዓዲ ናይ ኣብኡ ክፍትሹ ይኽእሉ እዮም። ብሽምካ ስኒ ብቐሊሉ ዝኾነ ዓዲ ስዊድን እንድሕር ብዛዕባኻ ክትፈልጥ ደልያ ኣበየናይ ኣካውንት ኣለካ ኢላ ክትፍትሾ ትኽእል እያ ማለት እዩ። ኡንድ እቲ ዝሓለፈ 5 ዓመት ምንቅስቃስ ገንዘብ ዝነበረ ብቐሊሉ ክረኽብዎ ይኽእሉ እዮም ማለት እዩ። ናይ 5 ዓመት ዝሓለፋ ይርእይዎ ማለት እዩ። እቲ ባንክ ኮንቶ ሬጊስተር ከዓኒ፣ ሶሪ፣ ናይ ኤውሮጳ ዘሎ ኣካውንት ጥራይ ባ፣ ናይ ኤውሮጳ ዘሎ ጥራይ ኣካውንት እዩ። ናይ ቱርኪ ብጌጋ ኢለዮ፣ ሶሪ፣ ፐርከ ቱርኪ ወፃኢ እያ፣ ኣብ ኤውሮጳ ዘለካ ኣካውንት እዩ ኣብኡ ዝምዝገብ። ግን ከምኡ ክንብል ከለና ብኸምኡ እየ ከማን ኣደናጊርኒ፣ ሶሪ። ብዙሓት ዓዲ ኣብ ካልእ ቪድዮ ገሊፀዮ ነይረ። መብዛሕተን ዓዲ ዝኾነ፣ እንታይ ዝበሃል፣ ዝኾነ ኢንፎርሜሽን ይለዋወጡ እዮም ናይ ባንክ። ተረዲእኹምኒ? ኣውቶማቲክሊ ስኒ ኣውስታውሽ ዴር ኢንፎርማሲዮንን ዝበሃል ኣሎ። ንኣብነት ዩኬ ሕጂ ኣብ ኢዩ ኣይኮነትን ዘላ። እሳ ኸማን ንኣብነት ዩኬ ክሳብ መወዳእታ ወርሒ 6 እዚ ዓመት እዚ ኣብቲ ክስታይ ኣላ፣ ኣብቲ ማሕበር ኣላ ማለት እዩ። ዝኾነ ባንክ ኣካውንት ናተይ ንኣብነት ኣብኡ እንድሕር ኣሎ፣ ንዕኦም ስኒ ብቐሊሉ ክረኽብዎ ይኽእሉ እዮም። ኣውቶማቲክሊ ሕጂ ኸማን ክረኽብዎ ይኽእሉ እዮም። ድሕሪ መወዳእታ ጁን ባ ዩኬ ኸማን ካብ ኤውሮጳ ስለ ዝወፀት፣ ድሕሪኡ ኸዓ ይሓስብሉ ኣለዉ። ኣይመደቡን ኣለዉ ከመይ እዩ፣ ግን ኣይተርፍን እዩ ክርእይዎ ከም ዝኽእሉ ማለት እዩ። ኣብዚ እዋን እዚ ኣብ ገና ኣላ፣ ምስቲ ብሬክሲት እንድያ ድሓር እንድያ ወፅያ ዩኬ። ሶ ሕጂ ኣብዚ እዋን እዚ ግን ኣላ ማለት እዩ። ኣብቲ ኢንፎርሜሽን ዝቀያየሩሉ ክስታይ ዓድታት ማለት እዩ። ውሑዳት ዓዲ እየን ወፅየን ዘለዋ ካብኡ። ኣብ ካልእ ቪድዮ ገሊፀ ነይረ። ዳርጋ ያ ልዕሊ ያ ኦልሞስት 200 ዓድታት እየን ነንሕድሕደን እቲ ኢንፎርሜሽን ክወሃባ፣ ክለዋወጣ ዝኽእላ። እቲ ብዛዕባ ነፍሲ ወከፍ ሰብ ናይ ዓዶም ዘሎ ክፈልጡ እንድሕር ደልዮም። ሕጂ ንኣብነት እስኻ እንድሕር ገለ ተጠርጢርካ ኣለኻ ወይ ድማ እንድሕር መዓት ዕዳ ኣለካ ኣብ መንግስቲ፣ ኣብ ካልእ ዓድታት ከ እንታይ ኣካውንት ኣለካ ኢሎም ብቐሊሉ በቲ ሽምካ ክረኽብዎ ይኽእሉ እዮም። ኦ፣ እዚ ደኣኒ ኣብዝን ኣብዝን ዓዲ ኣለዎ ባ፣ ብጀካ ኣብ ኢዩ ማለት እዩ፣ ከማን ወፃኢ ካብ ኢዩ ከማን ክረኽብዎ ይኽእሉ እዮም ማለት እዩ። ያ ኣብዚ ሶሻል ሜድያ ከማን ዝስማዕ ዘሎ እንታይ እዩ? ዝኾነ ሰብ ኣብኡ ኣትዩ፣ ብሕልፊ እዚኦም ጋዜጠኛታት ስኒ ኣብኡ ክረኽብዎ ይኽእሉ እዮም። እዚ እቲ ሬጂስተር ስኒ እሳቶም ከማን ብቐሊሉ ክረኽብዎ ይኽእሉ እዮም ብዛዕባና ኢሎም ይዛረቡ ኣለዉ። እዚ ግን ከማን ልክዕ ኣይኮነን። እቲ ልክዕ እንታይ እዩ? እቲኦም ጆርናሊስት እንድሕር ካምፓኒ ኮንካ፣ ካምፓኒ እንድሕር ኮንካ ኣሎ ከምዚ ንባዕሉ ትራንስፓረንስ ሬጊስተር ዝበሃል ትካል እንድሕር ኣለካ፣ መን እዩ ኸ ዋና እቲ ትካል ወይ ብክንደይ ሼር ኢኻ ኣብቲ ትካል ብሽምካ ዘለኻ ኢሎም፣ እሱኢታት ብቐሊሉ ክረኽብዎ ይኽእሉ እዮም። ትራንስፓረንስ ሬጊስተር ከዓ ቀደም ዝኾነ ሰብ ኣብ ኢንተርኔት ክረኽቦ ይኽእል ነይሩ። ደሓር ግን ብዙሓት ሰባት ተቃዊሞም ብዛዕባይ ስኒ ክንደይ ሃብቲ ከም ዘለኒ ስኒ ኣዞ ብሽምካ ጠዊቑ ዝኾነ ሰብ ስኒ ብዛዕባኻ ክሓትት ይኽእል ነይሩ። ክሳብ ቀረባ ግዜ ብሕልፊ ሃብቲ እንድሕር ኣለካ፣ ትካላት እንድሕር ኣለካ ወይ ሼር እንድሕር ኣለካ ብቐሊሉ ክረኽቦ ይኽእል ነይሩ። ኣብኡ ብዙሓት ስለ ዝተቃወምዎ፣ EuGH እዚኦም ናይ ኤውሮጳ፣ Europäisches Gerichtshof ናይ ኤውሮጳ፣ እዚ ቤት ፍርዲ፣ EuGH እንታይ ኢሎም፣ ኦኬ፣ ናብ ኢንተርኔት ኣይነፍቅድን ኢና፣ ግን እዚኦም ጋዜጠኛታት እንድሕር ያ ብውሱድ ምኽንያት ማለት እዩ። ንኣብነት እቲ ሓደ ዋና ትካል እንድሕር ኣብቲ ብዝኾነ መገዲ ኣብ ገለ ተጠርጢሩ ብዛዕባ ናቶም ኣብቲ ጆርናሊዝም ከዓኒ ክፍትሹ እንድሕር ደልዮም፣ ናቶም ሬሸርሸ ክገብሩ ደልዮም፣ ኣብኡ ሽዑኡ ብፍቓድ ጥራይ፣ ውሱን ፍቓድ ብዛዕባ ውሱን ሰባት ክሪኡ ይፍቀደሎም እዩ። ግን እሱ ከዓ ሪኩወስት ኤክስትራ ክሓቱ ኣለዎም ማለት እዩ። ኣንትራክ ገይሮም ክሓቱ ይኽእሉ እዮም ማለት እዩ። ስለዚ እዚ ከዓ ጌጋ እዩ ብዛዕባ ኣምላ። ኣብ ኣምላ ስኒ፣ እዚኣ ኣምላ ምስ መፀት ስኒ ኩሉ እቲ ሃብቲ ናትና ኩሉ ሰብ ክሪኦ ይኽእል እዩ። እዚኦም ጆርናሊስት ከም ድላዮም ይርእይዎ ይኽእሉ እዮም ኢሎም፣ ግን ልክዕ ኣይኮነን ማለት እዩ። እዚ ትራንስፓረንስ ሬጊስታ እዩ። ምናልባት ከምኡታት ቪድዮ እንድሕር ርኢኹም ማለት እዩ። ኣምላ ከዓ ንስኒ ንሰራሕተኛታት ክሳብ ክንድኡ ሓይሊ ክህልዋ እዩ። ሰራሕተኛታት ዝኾነ ነገር ክራይም እንድሕር ዝገብሩ ኮይኖም፣ ካብቲ ስራሕ ዘለውዎ ብቐሊሉ ክተውፅኦም። ናይን፣ እዚ ኸማን ጌጋ እዩ። ኣማዞን ትሰርሕ እንድሕር ኮይንካ ዝኾነ ክራይም እንድሕር ተረኺብልካ ስኒ እዚኦም ሓድሽ ኦፊስ ናይ ኣንቲ ማኒ ላውንድሪ ንዓኻ ካብ ኣማዞን ከውፁኻ ኣይክእሉን እዮም። ንኣብነት ግን ንመን ከውፅዎ ይኽእሉ? እስኻ ኣብ ሴንሲቲቭ ቦታ እንድሕር ትሰርሕ ኣለኻ፣ ንኣብነት ካልእ ፋይናንሽል ኢንስቲትዩሽን፣ ኢንሹራንስ ወይ ድማ ባንክ እንድሕር ትሰርሕ ኮይንካ፣ ይፍቀደልካ እዩ ክስታይ ክትገብር፣ ያ፣ ብዛዕባኻ ስኒ እዚ ሰብ እዚ ስኒ ሓደገኛ እዩ፣ ንባዕሉ፣ ያ፣ ክራይም ኣለዎ፣ ገበን ኣለዎ፣ ኣብ ናይ ባንክ ዓለም ክሰርሕ ኣይፍቀደሉን እዩ ክብሉ ይፍቀደሎም እዩ። እዚ ግን ሓድሽ ኣይኮነን። ፐርከ ኣብ ዝኾነ ባንክ ትሰርሕ እንድሕር ኮይንካ ብዙሕ መርመራታት ኣለካ። ወላ ሓደ ሓድሽ ኣይኮነን። ሕጂ ምስቲ ኣብ ሶሻል ሚድያ ፈሊጦም እንድዒ፣ I don't know፣ ከምዚ ከም ዓቢ ነገር ክስታይ ዝገብርዎ ዘለዉ። ኦፍ ኮርስ ሴንሲቲቭ ቦታ ስለ ትሰርሕ፣ ብዙሕ ነገር ከዓ ስለ ትፈልጥ ወይ ብዙሕ ነገር ክትርኢ ስለ ትኽእል፣ ብቐሊሉ ብዛዕባ ትካላት ድዩ ብዝኾነ፣ ንባዕልኻ ስኒ ገበን ክህልወካ የብሉን ማለት እዩ። ስለዚ እዚ ከዓ ሓድሽ ኣይኮነን። ድማ ከምኡ ክስታይ ከዓኒ ብሕዋደ ከምኡ ከዓ ትካል ስኒ ሕጂ ኸማን ኦልሬዲ ኣለዋ። እዚኦም ከዓ መን እዮም? እዚኦም ፋይናንሽል ኢንቴሊጀንስ ዩኒት ዝበሃሉ፣ FIS። እዚኦም ከዓ እንታይ እዮም? ኣብ ጀርመን Zentralstelle für Finanzuntersuchungen ይበሃሉ። እዚኦም ከዓ መዓስ እዮም ኣብቲ ጉዳይ ዝኣትዉ? ዝኾነ ሰብ እንድሕር ጸሊም ገንዘብ ከም ዘለዎ ተጠርጢሩ፣ እሶም እዮም እቲ ጉዳይ ዝሕዝዎ ማለት እዩ። እዚ ከዓ ኣብ ነፍሲ ወከፍ ዓዲ ሽሞም ይቀያየር እምበር፣ ኣብ ሆላንድ ድዩ፣ ቤልጅየም ድዩ፣ ሉክሰምቡርግ፣ ኣብ ዝኾነ ዓዲ ኣለዉ። ነናቱ ዓዲ ነናቶም ኦፊስ ኣለዎም። እሶም ከዓኒ እዮም ከዓ ኣምላ ኣይተድልዮም እያ። እዚኣ ሓዳሽ ኣንቲ ማኒ ላውንድሪ ስኒ ትካል ኣይተድልዮም እያ ንኸምኡ ክገብሩ። ስለዚ ዝነበረ እዩ፣ ወላ ሓደ ሓድሽ ኣይኮነን። ግን ንውሱናት ሰባት ጥራዮም ከውፁ ዝፍቀደሎም ኣብ ውሱን ቦታታት፣ ብገንዘብ እንድሕር ትሰርሕ ኮይንካ ማለት ኣብዚ ባንክ ድዩ ገለ ወይ ከምኡ ዝኣመሰለ ትካላት ማለት እዩ። ከም ባንክ ዝኣመሰለ ትካላት ኣይፍቀደካን እዩ ማለት እዩ። ፊሩንግስዞይግኒስ የድልየካ። ንኣብነት ፊሩንግስዞይግኒስ ናይ ብሓቂ ወላ ሓደ ገበን ከም ዘይብልካ፣ ብዙሕ ነገር ካልእ ፈተሻ ከዓ ኣለካ ማለት እዩ። ክሳብ ክንደይ እሙን ኢኻ ኢሎም፣ ወይ ድማ ዝኾነ፣ ያ፣ ዝኾነ ክስታይ ክርከበልካ ኣይፍቀድን እዩ ማለት እዩ። ሶ፣ ስለዚ እዚ ከምዚ ዝኾነ ክንሰምዕ ከለና መሊስና ክንፍትሾ ኣለና። እዚ ኢንፎርሜሽን ኣብ ገሊኡ የካብድዎ ኣለዎ እቲ ጉዳያት። ከቢድ እዩ ድሮ ማለተይ ስኒ ቀሊል ነገር ኣይኮነን። እዚ ንኹላትና ዓብዪ ቅያር እዩ ዝመፅእ ዘሎ ንኹላትና። እዚ ጥራይ ዘይኮነ ስኒ፣ ከምኡ ኩሉ ስኒ ሴንትራል እንድሕር ኮይኑ ንዕኦም ቀሊል እዩ። ኣብዚ እዋን እዚ ግን ነብሲ ወከፍ በብዓዱ ጥራይ ስለ ዝሰርሕ ነቲኦም ክራይም ዝፈጥሩ ከማን ብዙሕ ክስታይ ነይርዎም፣ ቦታ ነይርዎም ከም ድላዮም ክንቀሳቐሱ፣ ገንዘቦም ኣብ ዝተፈላለየ ዓዲ ክቕምጡ፣ ቀልጢፍካ ክተለልዮ ኣይትኽእልን ኢኻ ነርካ። ሕጂ ግን ኩሉ ሴንትራል እንድሕር ኮይኑ ኦፍ ኮርስ ቀሊል ኣይኮነን ሽዑ ነቲኦም ሰባት ዝኾነ ክንቀሳቐሱ ወይ ገንዘቦም ከም ድላዮም ክንቀሳቐሱ ማለት እዩ። ኩሉ ከዓ መን እዩ ምስ መን ኮኔክትድ ዝኾነ ብቐሊሉ ክረኽብዎ ይኽእሉ እዮም። ብሕልፊ ኣብዚ እዋን እዚ ከዓ ንዕኦም ነቲኦም መንግስቲ ከምቲ ንዓና ዝሕግዘና ዘሎ እዚ ኣርቲፊሻል ኢንቴሊጀንት ብጣዕሚ ቀሊል እዩ። ብኣርቲፊሻል ኢንቴሊጀንስ ኒ ቀልጢፉ ሽዑ እቲ ዳታ ባንክ ተፈቲሹ፣ ቀልጢፎም እቲ ሲስተም ከማን ስኒ ብቐሊሉ ንዓኻ ክረኽበካ ብዘይ ብዙሕ ሰባት ከየስርሑ ከማን ሰብ ስኒ ብዙሓት ሰባት ከማን ኣየድልዮምን እዩ ንከምዚ ስራሕ ማለት እዩ ብሓፂሩ። ግን እቲ ዘፍርሓካ እንታይ እዩ ብጠቕላላ፣ እቲ ኮንትሮል ዝያዳ እንዳመፀ ክመፅእ ከሎ እዚ ናይ ባንክ ጥራይ ኣይኮነን። እዚ ኣምላ ድዩ ኣንቲ ማኒ ላንድሪ እዚ ኤጀንሲ ዘይኮነስ ብጠቕላላ ስኒ ዲጂታል መንነት ሓሲቦም ኣለዉ። ዲጂታል ኦይሮ፣ ዲጂታል ዋለት፣ ዲጂታል ID። እዚ ሕጂ እንታይ እዩ ኩሉ ዘርእየካ፣ እስኻ ስኒ ኤኒታይም ብዛዕባኻ ብቐሊሉ በቲ ዲጂታል ID ጥራይ ከማን ብዛዕባኻ ብዙሕ ኢንፎርሜሽን ብቐሊሉ ክረኽብዎ ይኽእሉ እዮም ማለት እዩ ኣብ መጻኢ። ቅድሚ ሕጂ ግን እንዳ ፖሊስ ካልእ ኢንፎርሜሽን ኣሎ፣ እንዳ እዚኦም ካልእ ትካል ካልእ ኢንፎርሜሽን ኣሎ ብዛዕባኻ። ንኣብነት ኣብዚ ቀረባ ግዜ ክሳብ ሕጂ ከማን ሕጂ የመሓይሽዎ ኣለዉ። ኣብ ሓደ ከተማ ገለ እንድሕር ፈጺምካ ኣብቲኦም ናቲኦም ከተማ ጥራይ እዩ ናትካ ኢንፎርሜሽን ነይሩ። ኣብ ካልእ ከተማ ከዓ ዝኾነ ገበን እንድሕር ፈጺምካ ኣብኦም ጥራይ እዩ ነይሩ። ስለዚ ሕጂ ግን ብቐሊሉ ኩሉ ኣብ ሓደ እዮም ዝረኽብዎ ማለት እዩ። ሶ እዚ ከዓኒ እዩ እቲ ሞ ኮንትሮል ዝገብሮ። ኣብ ቻይና ኦልሬዲ ኣሎ እንዶ ኩሉ እዚ ንብሎ ዘለና ኦልሬዲ ኣሎ ድማ ንሪኦ ኣለና ከዓኒ ክሳብ ክንደያ ነቲ ህዝባ ኮንትሮል ክትገብሮ ትኽእል ማለት እዩ። ፑንክት ሲስቴም ዝበሃል ኣሎ፣ ሶሻል ሬቲንግ። ሕጂ ንኣብነት እንድሕር ዝኾነ ዕዳ ኣለካ ብብዝሒ ናትካ ሬቲንግ የጉድልዎ፣ ከምዚ ናይ ሹፋ ማለት እዩ። ወይ ዝኾነ ነገር ንእሽተይ ነገር እንድሕር ጌርካ ከማን ብቐይሕ እንድሕር ዘዊርካ ኣብኡ ሶሻል ሬቲንግ እቲ ናትካ ስነ ስርዓት ስኒ ኣብ ዝኾነ እንድሕር ዘየለ ናትካ ቁፅሪ ሽዑ ይጎድል፣ መቕፃዕቲ ክሰዱልካ ይኽእሉ ወይ እቲ ናትካ ገንዘብ የጉድልዎ ይኽእሉ፣ ብዙሕ ነገር ማለት እዩ። ሕጂ ከምኡ ኣይበፃሕናን ኣብ ኣውሮጳ፣ ግን እቲኦም ዝቃወምዎ ዘለዉ ስኒ ናብኡ ኢና ንኸይድ ዘለና። እዚ ስኒ ክሳብ ክንድዚ ኮንትሮል ስኒ ኣድላያ ኣይኮነን፣ ኣይንደልዮን ኢና ይብሉ ኣለዉ። ግን ንሕና ኣይኮንናን ንውስን፣ ፐርከ እቲ ድሮ እቲ ጉዳይ ክንሪኦ እንዲና ሕጂ፣ እቲኦም ሰባት እንድሕር ናይ ብሓቂ ተቃዊሞም ከዓ ክረትዕዎም ክኢሎም ንመንግስቲ ማለት ስኒ ብሕጋዊ መገዲ፣ ግን ከቢድ ኮይኑ ይስምዓኒ። ድሮ ክንደይ ጀርመናውያን ከምኡ ይብሉ ኣለዉ፣ ክንግደድ የብልናን። ዝኾነ ነገር እዚ ዝመፅእ ዘሎ ስኒ ብሕልፊ እዚ ዲጂታል ኦይሮ ድዩ ገለ ክንቃወሞ ኣለና። ከማን ሕጂ ኣብዚ ቀረባ ግዜ እዚ ዘንብብክዎ፣ ሓንቲ ድኳን ኣላ ወይ ገሊኦም ድኳን ዘለዎም ናይ ሓደ እዩ ነይሩ። ሽዑ እቲ ኣርቲክል እንታይ እዩ ኢሉ፣ እስኻትኩም ብካሽ ትኸፍሉ እንድሕር ኮንኩም ስኒ 3.5 ከጉድለልኩም እየ ካብቲ ኣብቲ ገዛይ ትገዝእዎ። ኩሉ ሰብ ብካሽ ዝኸፍል፣ እንድሕር ዘይተጋገኹ፣ ሬስቶራንት እዩ ነይሩ፣ እንድሕር ዘይተጋገኹ፣ ጎደሎ ገንዘብ እዩ ዝኸፍል። ሕጂ ብዙሕ ሰብ ከዓ ንዕኡ ደጊፍዎ፣ በርከ መታን እሱ ግን ስለምንታይ ከምኡ ገይሩ ገንዘብ በዚሕዎ ዘይኮነስ ኣንጻር እዚ ጉዳይ ዝካየድ ዘሎ መታን ንኽርእዮም እዩ፣ ከምኡ ኢሉ ክስታይ ገይሩ፣ ሬክላም ገይሩ ማለት እዩ። ብዙሓት ከዓ ደጊፎሞ፣ ገሊኦም ሰባት ግን ተቃዊሞሞ። በርከ ብክሬዲት ካርድ ወይ ዝኾነ ዲጂታል ድሕር ከፊልካ ሙሉእ ዋጋ ኢኻ ትኸፍል። እዚ ከዓ ዲስክሪሚኔሽን ገለ ኢሎም ደስ ኣይበሎም ንገሊኦም፣ መብዛሕትኦም ግን ደስ ኢልዎም እዚ ኩነታት ማለት እዩ። ሶ ሕጂ እንታይ ኢና ክንገብር ንኽእል እንተኢልና ከዓኒ፣ ቀዳማይ ነገር እዚ ምፍላጥ ኣገዳሲ እዩ። ፈሊጥናዮ ከዓ ኣብ ኣብቲ ንገብሮ መዓልታዊ ህይወትና ወይ ንንቀሳቐስ ክንጥንቀቐሉ ሓደ። ብዙሓት ከዓኒ ኣብዚ እዋን እዚ እንታይ ይብሉ፣ እቲ ኣዞ ጀርመናውያን ማለት እዩ፣ ወይ ካልኦት ከማን ኣብ ኤውሮጳ ዘለዉ፣ ብዝከኣል መጠን እቲ ሃብቲ ናትካ ኣብ ኤውሮጳ ጥራይ ኮፍ ዘይምባል፣ ብዝከኣል መጠን እቲ ሃብቲ እንድሕር ኣለካ ወጻኢ ካብ ኤውሮጳ ከማን ክተዋፍሮ ክትፍትን ኣለካ። ያ፣ ብዙሓት ሕጂ ጀርመናውያን ናብ ካልእ ሃገራት ይኸዱ ኣለዉ። ብሓጺሩ ኣፍሪቃ ድዩ፣ ሳውስ ኣሜሪካ ድዩ፣ ሳውስ ኣፍሪካ ድዩ፣ ኣብ ኩሉ ማለት እዩ። ሞንቴኔግሮ፣ ኒካራግዋ፣ በዓል ታይላንድ ሕጂ ብዙሓት ይኸዱ። ብደንቢ ኤጀንሲ ኣለዎ። ሕጂ ኣብዚ እዋን እዚ ብጣዕሚ ጽቡቅ ገንዘብ ትገብሩ ዘለዉ በዚ ጉዳይ ነቲኦም ጀርመናውያን ብዛዕባ ዝተፈላለየ ሃገራት ዘማኽርዎም፣ መታን ሃብቲ ናቶም ኣብ ኤውሮጳ ከይተርፍ። ተረዲእኩምኒ? በርከ ፈሪሖም ኣለዉ ኖ፣ እቲ ሃብቲ ናቶም ስኒ ከምዚ እንድሕር ኮንትሮል በዚሑ ስኒ ሃብቲ ናትና ጽባሕ ንኮ ከዓ ክንዲ ዝቐረጽ ክፈሉ፣ ክንዲዚ በርከ ንኣብነት SPD እንታይ እያ ትብል ዘላ? እዚኦም ሶሻል ፓርቲ ማለት እዮም ናይ ጀርመን። እሳቶም እንታይ እዮም ዝብሉ ዘለዉ? ልዕሊ 200,000 ዘለዎ ዝኾነ ሰብ ኤክስትራ፣ እዚ ኤክስትራ ዓመት ዓመት ክስታይ ክኸፍል ኣለዎ። እዚ ቀረጽ መሊሱ ክኸፍል ኣለዎ። ብጀካ እቲ ቀረጽ ዝኸፍሎ ኖርማል ልዕሊ 200,000፣ ልክዕ ኣይበሉን ኣለዎ መኣስ ገለ፣ ግን ልዕሊ 200,000 ዘለዎ ብጠቕላላ ሃብቲ ናቱ 200,000 ክህልወካ ከዓስኒ ገዛ እንድሕር ኣለካ ንኣብነት፣ ያ፣ ኦልሬዲ ኣለካ፣ ያ፣ ወይ ዝያዳ ከማን። ሶ ነቲ ብልዕሊ 200,000 ዘለካ ሃብቲ ናይ ግድን ቀረጽ ክትከፍለሉ ዓመት ዓመት ማለት እዩ። ስኢታት ሕጂ ገና ኣይወፅን ኣሎ፣ ግን ከም ሓሳብ ኣሎ። ብዙሕ ካልእ ከዓ ከምኡታት ሓሳብ ኣሎ። ደስ ዘይብሎም ነቲኦም ገንዘብ ዘለዎም እዚ ኩሉ ዓመታት ሰሪሐስኒ ስለምንታይ እቲ ቀረጽ ዘለና ከማን እኹል እዩ፣ እሱ በዚሕና እንዳበልናስ ሕጂ ከዓ መሊስና ቀረጽ ክንከፍል ኣይግባኣናን እዩ ኢሎም፣ ኣይምልከተናን ኢሎም እሳቶም ብዝከኣል መጠን ይፍትኑ ኣለዉ። እቲ ሃብቲ ናቶም ብዝተፈላለየ ክስታይ ይሓስብሉ ኣለዉ። ገሊኦም ከዓ ድሮ ወፂኦም ኣለዉ። ክንደይ ዓመት ወርሓዊ ስኒ ከምዚ፣ ያ፣ ትሬንድ እዩ ኮይኑ ዘሎ። ንሕና ናብ ኤውሮጳ ዘይኣተና ኢልና ኣሽሓት ንኸፍል፣ እሳቶም ከዓ ኣሽሓት ከፊሎም፣ ገሊኦም ፓስፖርቶም ዝቕይሩ ኣለዉ። ናይ ጀርመን ወይ ክልቲኡ ፓስፖርት ይሕዙ፣ ፕላን B ኢሎም ምናልባት፣ ጭራሽ እንድሕሪ ኩሉ ክስታይ ኮይንዎም ስኒ፣ ብድድ ኢሎም ኣብ ካልእ ሃገር ከም በዓል ሳውስ ኣፍሪቃ ድዩ ገለ ወይ ኣብ ካልእ ታንዛኒያ ውሱናት ሃገራት ፍትዋት ኣለዋ። በዓል ኣብዚ ሞምባሳ፣ በዓል ኬንያ፣ ኡጋንዳ እኳ እንድዒ ክንዲዚ ኣይሰማዕኹን፣ ግን ኣለዋ ብዙሓት ሃገራት ከማን ኣብ ጋና ከማን፣ ጋና ብሕልፊ ኣሜሪካውያን ሕጂ፣ ውሱናት ሃገራት ኣለዋ ብብዝሒ ናብኡታት ክኸዱ ዝደልዩ ኣለዉ። እዚ ጉዳይ ዝምድብዎ ዘለዉ ኤውሮጳ እንድሕር ከም ዝቐጺሉ፣ ከም ዝገዲዱ፣ ብድድ ኢልና ስኒ ኤኒታይም ኣብቲ ካልእ ፓስፖርት ሒዝና ኣብ ካልእ ክንነብር ኢሎም ይምድቡ ኣለዉ። መዓት ኤጀንሲ ከ ኣለዋ፣ ኣሽሓት እቶት ዝገብራ ዘለዋ በዚ ጉዳይ እዚ። ስለ ንዕኦም የማኽርዎም፣ ገዛ ክረኽቡ ድዩ፣ ወረቐት ፓስፖርት ክረኽቡ ካብቲ ዓዲ፣ ብርከ ብዙሓት ዓድታት እንታይ ኣለዎን መሲልኩም፣ ክሳብ ክንድዚ 1,000 ኦይሮ እንድሕር ኣለካ ብቐሊሉ ፓስፖርት ናይቲ ዓዲ ክትረክብ ከም ትኽእል ኢሎም፣ ብኦፊሻል ማለት እዩ ናይ ብሓቂ፣ ወይ ድማ ገዛ ክገዝኡ፣ ኣብ በዓል ኣፍሪቃ ገዛ ክገዝኡ፣ ናይ ብሓቂ ከዓ ብጠበቓን ብገለን ኣብ ክንዲ ናብኡ ኸይዶም ከም ሓደ ጻዕዳ ሰብ ኣብቲ ዓዲ ቋንቋ ይክእሉ ገለ ይክእሉ፣ ሰብ ሽዑኡ ብገንዘቦም ዝጻወት፣ ማለት ስኒ እቲ ኣገባብ ናይቲ ዓዲ ስለ ዘይፈልጥዎም ምምዝጋብ ገዛ ከመይ እዩ ወይ ናይ ብሓቂ ናትካ ከዓ ክኸውን ወረቃቕቲ ኣብ መወዳእታ ናይ ብሓቂ ክህልወካ፣ ኤጀንሲ ኣለዋ ማለት እዩ። ናይ ዱባይ ዘማኽሩ ኣለዉ፣ ናይ ብዙሕ ሃገራት ማለት እዩ ብሓፂሩ። ሕጂ፣ ከምኡ ብብዝሒ ይረኣያ ኣሎ። እዚ ንባዕሉ ከማን ንመንግስቲ ጀርመን ደስ ኣይበላን ኣሎ። ኣብኡታት ከማን ሓድሽ ሕግታት፣ ያ፣ ድሮ ወፂኡ ኣሎ ገሊኡ፣ ግን እዚ ሕጂ እቲ ቪድዮ ከይነውሓና፣ ከም ቀደምካ ብቐሊሉ ሃብትኻ ሒዝካ ክትከይድ ከም ዘይትኽእል ኢሎም ከካብድዎ ደልዮም ኣለዉ እቲኦም መንግስቲ ጀርመን። በርከ እንድሕር ኩሉ ሃብታም ሰብ ወፂኡ ካብዚ ዓዲ ከዓስኒ እዚኣ ዓዲ ጥራሕ እያ ክትተርፍ። እቶት ናይ ቀረፅ ከዓ ጎደሎ እዩ ክህልዋ። ድሮ እቲአን ትካላት ይወፃ ኣለዋ ካብዚ ሃገር ወይ ናይ ጀርመን እንደ ዝዛረብ ኣነ ግን ኣብ ሙሉእ ኤውሮጳ እዩ እዚ ኩነታት ዘሎ። ኣብ ኣሜሪካ ከማን ከምኡ ፀገም ኣሎ። ሶ ኣብቲ ሃብታማት ሃገራት ክትብሎ ትኽእል ኢኻ። ሃብታማት ሃገራት ብዙሕ ዕዳ ዘለዎም፣ እቲ ዕዳ እንድዩ ንዕኦም ሕጂ ዝግድዶም ዘሎ። ከመይ ጌርና ገንዘብ ካብ ሰብ ክንወስድ ንኽእል ወይ እቲ ሕጊ ክንቅይሮ ኣለና፣ ሕጊ ከመይ ክንቅይሮ ኣለና። እቲ ቀንዲ እቲ ናይ ዕዳ እቲ እዚ ናይ ሚሊተሪ እሱ ንባዕሉ ኩሉ ዘጥፍእዎ ዘሎ ኣብ ኡክራይን ድዩ ኣብ ካልእ ጉዳያት ናይ ሚሊተሪ ድዩ እሱኢታት እዩ ነቲ ጉዳይ ኣኻቢድዎ ዘሎ። And yeah, እንዳን ብዙሓት ከዓኒ እስከ ብጀካ ኣብ ዩሮ ገንዘብ መሓዝናስን እንታይ ዓይነት ገንዘብ ከ ክንሕዝ ንኽእል ኢሎም ከዓ፣ ኣብኡ ከማን መዓት ኤጀንሲ ኣለዋ ዘማኽራኻ። ያ፣ ንኣብነት ፍራንክን እቲኣ ካብ ኦይሮ ፐርፌክት እያ፣ እሳ ሓይትወድቕን እያ ክትብላ ኣይትኽእልን ኢኻ። በርከ መጻኢ ኣይንፈልጦን ኢና ኩላትና፣ ግን ካብ ኦይሮስ ተሓይሽ እቲኣ ፍራንክን እዚ ናቶም ብርቱዕ እዩ እቲ ገንዘብ እዩ ዝበሃል። ስለዚ ብዙሓት ጀርመናውያን ወይ ቀጣ ናብ ፍራንክን ቀይሮም ኣብ ገዝኦም የቐምጥዎ፣ ወይ ድማኒ እቲ ኦይሮ ማለት እዩ። ወይ ድማ እንታይ ከዓ ይገብሩ፣ ከምኡ ክትገብር ከለኻ ግን ጻዕዳ ክኸውን ኣለዎ እቲ ገንዘብ። ኣብኡታት ከማን ከተሓላልፍዎ ይኽእሉ እዮም። ሕጂ ንኣብነት፣ ናብ ስዊስ ከይደስ ኣሽሓት ገንዘብ ክቕይር እየ ክትብል ኣይትኽእልን ኢኻ። በርከ ኣብኡ ከማን ልዕሊ ውሱን ገንዘብ እንድሕር ኮይኑ፣ ንመገሻ ወይ ንመዛወሪ ጥራይ እንድሕር ከም ዘይኮነ ተረዲእዎም፣ ከመልክቱኻ ይፍቀደሎም እዩ ንዕኦም ከማን። በርከ ምስ ጀርመን ሕጂ ኣብዚ ቀረባ ግዜ ዓመታት፣ ኢንፎርማሲዮንስ ኣውስታውሽ ኣለዋ። ስዊትዘርላንድ፣ ሊችተንሽታይን ከማን ፍራንክን እንድያ እሳ ከማን። ሶ ኣብኡ ሕጂ ብዙሓት ጀርመናውያን ካብ ቀደሙ በዓል ስዊስ፣ በዓል ሊችተንሽታይን ፍትው እንድዩ ገንዘብካ ክተቐምጥ እንድሕር ደሊኻ። ካብ ኩሉ ግን፣ ስለ ወለድ ዝህቡኻ ኣይኮኑን። ወለድ ኣይህቡኻን እዮም። ከማን ኣብ ገሊኡ ባንክ ትኸፍል ኢኻ ኤክስትራ ክቐምጡልካ እቲ ገንዘብካ፣ ከከም እቲ ባንክ ማለት እዩ። ኮንትራት ዝተፈላለየ ኣንገቦት ክትሓትት ኣለካ። ግን፣ እቲ ገንዘብካ ክተቐምጦ ስኒ ካብ ውሱን ገንዘብ ኩሉ ግዜ ዝኾነ ትሰምዖ እሞ ኩሉ ገንዘብ ኣብኡ እየ ዝገብሮ ዘይኮነስ ውሱን ገንዘብ ሽዕኡ ብፍራንክ ክህልወካ ጽቡቕ እዩ፣ ተመራጺ እዩ። ወይ ኣብ ሊችተንሽታይን ድዩ ወይ ኣብ ስዊትዘርላንድ ድዩ፣ ናትካ ባንክ ኣካውንት ከፊትካ ጻዕዳ ገንዘብ ክኸውን ኣለዎ። ኤጌን እዚኣ ክብለኩም፣ ወይ ድማ ኣብ ገዛኻ ሒዝካዮ ኮፍ ትብል ማለት እዩ። ወይ ድማ ገሊኦም ከማን እንታይ ይገብሩ፣ ኣብኡ የሽርፍዎ፣ ግን ኣብቲ ትሬስዋ ከምዚ መቐመጢ ሽሊስፌሻ ኣሎ፣ ከምዚ መቐመጢ ብቁፅርካ ኣሎ፣ ኣብኡ ከማን ዘቐምጥዎ ኣለዉ። ይከኣል እዩ። ኤንዳን፣ ንኣብነት እዚ ማለት እዩ። ወይ ገሊኦም ከዓ ኢንሹራንስ ዝገዝኡ ኣለዉ፣ ከምዚ፣ ሌብንስፈርሲሸሩንግ፣ ላይፍ ኢንሹራንስ ብፍራንክን ዝኾነ ከማን ዝገዝኡ ኣለዉ ኮነ ኢሎም። እሱኢታት ግን ብዙሕ እንድዒ፣ ኣነ ኣብ ከምኡታት፣ እሱ ኣብኡታት ብዙሕ ኣይኣምን እየ። በርከ ንሳቶም ንባዕሎም እቲኦም ኢንሹራንስ ብዙሕ እዮም ዝቆርፁልካ። ግን ቆለውዕ እንድሕር ኣለካ ሞር እዚ፣ ኣየማኽርን እየ ዘለኹ ኣነ፣ ግን ክትሓቱ ትኽእሉ ኢኹም፣ ዝያዳ ኢንፎርሜሽን ብዛዕባ ከምኡ። ግን መብዛሕትኡ ግዜ ኣብኡ ክትቅመጥ ኣለካ መስለኒ። ግን ሌብንስፈርሲሸሩንግ ክትገብር ኣብ ካልእ ዓዲ እንድሕር ኮንካ ክትሓትሉ ኣለኩም። ኣብኡ ተቐማጢ እንድሕር ኮንካ ከይኸውን ግን፣ ከምኡታት፣ ብፍራንክን ይቐምጥዎ ማለት እዩ። እዚ ከዓ መኣስ እዩ ግን እንድሕር እስኻ ገለ ኮንካስ ነቲ ፋሚሊ ገንዘብ ሽዕኡ ክንድዚ እዩ፣ ያ፣ ክንድዚ ሚልዮን ወይ ፍርቂ ሚልዮን ድዩ ወይ 70,000 ድዩ ገለ ኢልካ ኢንሹራንስ ትገብር። ወርሓዊ ትኸፍሎ፣ ሽዕኡ ነቲኦም ዝተረፉ ስድራ ቤት ንዕኦም እዩ ዝኸውን ማለት እዩ። ግን ያ፣ ኣነ ከምኡታት ብዙሕ ኣብዚ ዓዲ ከማን ዳርጋ ተሓዲጉ እዩ። በርከ ብዙሕ ሰብ፣ ቀደም ሞድያን እዩ ነይሩ። ኣብቲ ግዜ እቲ ከዓ ብዙሕ ወለድ ይኸፍሉ ነይሮም። ሕጂ ግን ኣብዚ እዋን እዚ እቲ ወለድ ታሕቲ እዩ። እቲኦም ኢንሹራንስ ካብ ቀደሞም ብዙሕ እዮም ዝቆርፁ። ኣብ መወዳእታስ ብዙሕ ክስታይ ትገብረሉ ኣይኮነን። እቲ ገንዘብካስ ኣይጉብዝን እዩ፣ ኣይበዝሕን እዩ ብሓፂሩ ያ። ብበዝሒ ከም ካልእ ኣጋባብ ይሕሸካ ብሓፂሩ፣ ካብ ከምኡ ከማን ኣክስዮን ወይ ETF፣ ያ ይመርፅ ኣነ ማለት እዩ ብናተይ ወገን፣ ናተይ ክብለኩም። And then ገሊኦም ከዓ ኣብ UK ይቐምጥዎ። UK ከማን ስለምንታይ እንድሕር ኢልና፣ UK ከማን ፓውንድ ብርቱዕ ገንዘብ እዩ። ሓደ ካብቲ እየን ዝበርትዓ እየን፣ በዓል ፓውንድ፣ በዓል ፍራንክን፣ ኖርወይ ከማን ብርቱዕ እዩ፣ በዓል ክሮና ከማን ብርቱዕ እዩ። ግን እቲ ናይ ኖርወይን ናይ ስዊድን እኳ ብርቱዕ ከሎ ፈሊጦም እሳቶም ግን ክስታይ ኣይገብርዎን እዮም። ክስታይ ዲቫሉዌት እዮም ዝገብርዎ። መታን ኤክስፖርት ብቐሊሉ ክገብሩ የሕስርዎ እዮም እቲ ገንዘቦም ባዕሎም። ናይ ብሓቂ እንድሕር ሓሲብካዮ ግን ብርቱዕ ካብቲአን ዝበርትዓ ገንዘብ እዩ ዝቁፅር። ኣብኡ ክተቐምጥ ግን ብዙሕ ተመራፂ ኣይኮነን። በርከቲ መንግስቲ ፈሊጡ ክስታይ ይገብሮ እዩ። እዚ የጉድሎ እዩ እቲ ናቱ ዋጋ ፈሊጡ። መታን ኣቑሑት ናብ ደገ ወይ ዝኾነ ናብ ኤክስፖርት ክገብር ከሎ፣ በዓል ኖርወይ ጋዝ፣ በዓል ስዊድን ከዓ ዝተፈላለየ ካልእ ክሸጡ ከለዉ፣ ክቡር ከይኸውን እቲ ናቶም ፕሮዳክት ኣብ ናይ ዓለም ማርኬት ማለት እዩ። ሶ ብኸምኡ ኣብኡ ብዙሕ ተመራፂ ይኮን። ኣብ በዓል UK ግን ፓውንድ ከም ፓውንድ ክተቐምጦ ከማን ፅቡቅ እዩ። ኣብኡ ከማን ኢንፎርማሲዮንስ ኣውስታውሽ ኣለዎም ምስ ጀርመን፣ ምስ ኤውሮጳ ብዛዕባኻ፣ ኣውቶማቲክሊ ንጀርመን ወይ ንኤውሮጳ የመዝግብዎ እዮም ክንደይ ከም ዘቐመጥካ ምዝጉብ እዩ። ዝኾነ ዝነግረኩም ኣብዚ ናይ ምሕባእ ኣይኮነን፣ ያ፣ ናይ ጸሊም ገንዘብ ኣይኮነን። ጃስት እቲ ዘሎ እየ ዝብለኩም ዘለኹ። እምበሺ ከማን ናይ ከምኡ ኣይኮነን ከዓ ኢለ መሊሰ ይደግመልኩም ኣለኹ ማለት እዩ። ንኽትሓብእ ኢልካ ኣይኮንካን ከምኡ ትገብር። ዝያዳ ንእቲ ገንዘብ ናትካ ዋጋ ናይቲ ገንዘብ እንዳወደቐ ስለ ዝመፅእ ዘሎ ኦይሮ እቲ ዋጋ ከይጠፍእ ኣብ ገዛኻ ከማን ክተቐምጦ ትኽእል ኢኻ፣ ግን እቲ ዋጋ ከማን ኣብኡ ይጠፍእ እዩ። ብርክ ኢንፍሌሽን ኣለዎ። ኣብቲኣ ናይ ገዛ ክንደይ ተቐምጥ ዝበልክዋ ኣብኡ ረሲዐዮ። ኣብ ገዛኻ ኦይሮ ክህልወካ ኣገዳሲ እንድዩ። ንኤመርጀንሲ ማለት ስኒ ዝኾነ ነገር እንድሕር ተፈጺሙ ብዛ ዓዲ፣ እቲአን ባንክ ኩላተን ከምዚ ሕጂ ኣብዚ ቀረባ ግዜ ዝሰማዕናዮ ሰሚዕኹሞ ዲኹም? ናይ ስፔን፣ ኣብ ስፔን ኤሌክትሪክ ጠፊኣ። ሶ ኤሌክትሪክ እንድሕር ጠፊኡ ከዓ ከመይ ጌርካ ኢኻ ገንዘብ ክተውፅእ ወይ ብካርታ ትኸፍል? ወላ ሓደ ክትገብር ኣይትኽእልን ኢኻ። ክንደይ ሰዓት እዩ ነይሩ ኣይዝክሮን እየ ሕጂ ጌጋ ከይዛረብ፣ ግን እኹል ሰዓታት እዩ ነይሩ። ማንም ሰብ ክኸፍል ኣይከኣለን፣ ክውፅእ ኣይከኣለን ገንዘብ። ሕጂ ንኸምኡ እዩ ተረዲእኹምኒ። ብዝኾነ ምኽንያት ብናይ ኤሌክትሪክ ፀገም ድዩ ወይ ብናይ ሳይፐር ኣታክ ድዩ ወይ ማለትኒ፣ እንድሕር ዝኾነ ፀገም ኣሎ ወይ ዝኾነ ካልእ ዝኸፍእ ኸማን ኤኒታይም እኹል ገንዘብ ክህልወካ ኣለዎ ወይ ክትወፅእ ኣይፍቀደልካን እዩ ንበሎ። እዚ ክስታይ፣ እዚ ገንዘብ ክተውፅእ ኣይፍቀደልካን እዩ። ኣስቤዛ ግን የድልየካ እዩ። ሶ ከመይ ጌርካ ባኒ ክትገዝእ ትኽእል እንድሕር ገንዘብ ኣብ ኢድካ ዘየለ? ሶ፣ ስለዚ፣ ኣብቲኣ ናይ ገዛ ከምኡ ይበልኩ ነይረ መስለኒ። እቲ ኢንፍሌሽን ኦፍ ኮርስ ኣብ ገዛኻ ክተቐምጦ ከለኻስ ክበዝሓልካ ኣይኮንካን ተቐምጦ፣ ክፉእ ግዜ ኢልካ ኢኻ ተቐምጦ። ካልእ ከዓ ዝገብሩ ገሊኦም ኣብ ብዶላር ከዓ የቐምጡ። ዶላር ንባዕላ ኣብዚ እዋን እዚ ብጣዕሚ ያ ፅቡቕ የላን። ሓቂ ሓይሽ ኣነ ብነብሰይ ኣይምስመረፅኩን ዶላር፣ ኣነ ብናተይ ማለት እዩ። ግን ኣለዉ ገሊኦም ኖ ኖ ዶላርስ ወዲቓ ኣይትወድቕን እያ፣ ኣብ ሙሉእ ዓለም ኣላ። ስለዚ ኣብ ዝኸድክዎ ዓዲ ከዓስኒ፣ ብዶላር ክትከፍል ፀገም ኣይኮነን። ኣፍሪቃ ድዩ ኤሽያ ድዩ ኦይሮ እንድሕር ኢልካዮም ኣይቅበሉኻን እዮም። ኦይሮስ መን ኣሎ ዝፈልጦ? ዶላር ግን ኩሉ ግዜ ፍሉጥ ስለ ዝኾነ፣ ብዶላር ኣብ ገዛ ክትሕዝ ድዩ ወይ ኣብ ኣሜሪካ ከማን ክተቐምጥ ሲ ፅቡቕ እዩ ይበሃል። ውሱን በቃ ውሱን እምበር እሱ ከማን ክበዝሓልካ ኢልካ ዘይኮንካስ ጃስት ካልእ ኩረንሲ ከዓ ኣለካ። ካብቲ እቲ ሪስክ ስኒ፣ ኣብ ዝተፈላለየ ክተቐምጦ ማለት እዩ። እምበር ክበዝሓልካ ኢልካ ኣይኮንካን። ከማን እቲኣ ዶላር ንሪኣ ኣለና ክሳብ ክንደይ ትወድቕ ኣላ። እሱ ከማን እምነት እዩ፣ ከማን ዘመሓዳድራ ዘሎ እምበር፣ እቲ ናታ ቫልዩ ስኒ ክንድኡ ድዩ ኣይኮነን። እቲ ሓንጎልና ማለት ከምኡ ስለ ንኣምን እዩ እምበር፣ ዶላር ስኒ ምስ በዓል ፍራንክን ወይ ፓውንድ እንድሕር ኣወዳዲርካያስ በዓል ፍራንክን ይብርትዑ ወይ ከም በዓል ስዊስ ክሮነን፣ ስዊድን ክሮነን፣ እዚኦም ኖርዌይ ክሮነን ናቶም ኣጸቢቑ ይብርትዕ ክትብሎ ትኽእል ኢኻ። ካብቲኤን ያ ብርቱዓት ኩረንሲ ማለት እየን ንሳተን። ባዕሎም እዮም ዲቫሉዌት ዝገብርዎ፣ ከምቲ ዓንተወይ ዝበልኩም ብሰንኪ ኤክስፖርት ድዩ ብገለ ብካልእ ከማን ምኽንያታት ኣለዎ። ናይ ኖርዌይ ከዓ ንባዕሉ ካልእ ምኽንያታት ኣለዎ። ግን ደሓን ሶ እንዳን ገሊኦም ከዓኒ ዘማኽሩ ማለት እዩ ወይ ዝብሉ ከም ኣብ በዓል ሲንጋፖር ከዓኒ ባንክ ኣካውንት የድልየካ እዩ። ግን ሓቂ ሓይሽ እዚ ነቲኦም ናይ ብሓቂ ሃብታማት ልዕሊ ዓቕሞም ዘለዎም ገንዘብ እዩ እምበር ንዓና ኣይኮነን። ኣብ ሲንጋፖር ከዓ እንታይ ኣሎ ሕጂ፣ ኣብኡ ወርቂ ተቐምጥ ምሽ፣ ሽዑ ክሬዲት ካርድ ይህቡኻ። ዝሓድሽ እዩ፣ ኣብዚ ቀረባ ግዜ ዘሎ እዩ። ክሬዲት ካርድ ይህቡኻ፣ እቲ ወርቂ ግን ኣብቲ ዓዲ እዩ ዘሎ። ሽዑ ንኣብነት 20,000 ወይ 50,000 እያ እቲ ወርቂ ዘለዎ ንኣብነት ናትካ ወይ ዝኾነ ካልእ፣ ሲልቫ ከማን ክኸውን ይኽእል እዩ፣ ካልእ ወይ ፕላቲኑም ድዩ። ሽዑ እሱ ሽዑ ክስታይ ይገብርዎ፣ ምስቲኣ ክሬዲት ካርድ እቲኣ ኤኒታይም ሽዑ ብኢንተርኔት 5,000 ኣድልኒ፣ 2,000 ኣድልኒ ኢልካ ካብቲ ናትካ ወርቂ እንዳወሰድካ ናብቲ ዘለኻዮ ዓዲ ኩረንሲ ናብ ዶላር ትቕይሮ፣ ኣብቲ ናትካ ክስታይ ትገብሮ ማለት እዩ፣ ኣብቲ ናትካ ክሬዲት ካርድ። ኣብ ሙሉእ ዓለም ከዓ በቲኣ ክሬዲት ካርድ ክትንቀሳቐስ ትኽእል። እዚ ሕጂ ነቲኦም ናይ ብሓቂ ሃብታማት እዩ። ፕርከ ናብ ሲንጋፖር ኸድካስ መዓስ ኢኻ ክትከይድ፣ መዓስ ኢኻ ክንደይ ክተቕምጥ፣ ያ ቀሊል ኣይኮነን። እቲ ወርቂ ኸ ኣበይኻ ትገዝኦ ገለ ምሽ ኣለኩም። ግን ከምኡ ሊንክ ይገብርዎ እቲኣ ክሬዲት ካርድ። ብርከ ወርቂ ኣይወድቕን እዩ። ወርቂ ከዓ ኣብዚ እዋን እዚ እንዳበዝሐ እዩ ዝመፅእ ዘሎ። ሓደ ካብ ቀደሙ ወርቂ ስኒ ካብቲ ዝበርትዐ እዩ ምሽ ዶ ዘይወድቕ፣ ልዕሊ 6,000 ዓመት ማለት እዩ ወርቂ ከም እሙን ዝቁፀር። ከም በዓል እዚ ገንዘብ ኣይኮነን። ሎሚ ክንድዚ ፅባሕ ክንድዚ ንሪኦ ኣለና። ኣብ ኤውሮጳ፣ ኣብ ኢትዮጵያ ድዩ ኣብ በዓል ቱርኪ ድዩ ክሳብ ክንደይ ወዲቑ ኣሎ፣ እቲ ገንዘቦም ማለት እዩ። ተረዲእኩምኒ? ሶ ወርቂ ግን ከምኡ ኣይኮነን ላዕልን ታሕትን ዝብል። እምበሺ ኣብዚ እዋን እዚ ንሓንቲ ኡንስ ከባቢ 3,000፣ 3,300 ከከም፣ ዲፐንድስ ያ፣ ዳርጋ 3,000 ንበሎ፣ ከባቢ 3,000 በፂሓ ኣላ። ከማን ቅድሚ ቁሩብ ሰሙናት ክሳብ 8,000 ክትበፂሓ ይብሉ ነይሮም። ሕጂ ብዝቐረባ ግዜ ከዓኒ ክሳብ 12፣ 10 ክሳብ 12,000 ንሓደ ኡንስ ክትበፂሓ። ስለዚ እቲኦም ወርቂ ዘለኩም ከይትሸጥዎ፣ ከይትልውጥዎ፣ ወላ ሓደ ከይትገብርዎ፣ ሓዝዎ፣ ኣብ ፅቡቕ ኣቐምጥዎ ጥራይ ክብለኩም ይደሊ። ሓደ ኡንስ ማለት ከዓ ከባቢ 30 ግራም ማለት እዩ። ንክትፈልጡ ካልኩሌት ክትገብርዎ። ሶ ከም ካልእ ምኽሪ ዝህቡ ኣብዚ እዋን እዚ ካብ እቲ ገንዘብና ኣብ ገንዘብ ጥራይ ከይንሕዞ ዝኾነ ሃብቲ፣ እቲ ሃብቲ ናትካስኒ ብዝከኣል መጠን ናብ ሲልቫ ድዩ፣ ሲልቫ ሕጂ ታሕቲ እያ ዘላ፣ ካልእ መዓልቲ እቲ ቁፅሪ ክነግረኩም እየ። ጌጋ ከይብል ሕጂ፣ 27 እምበር፣ ሓንቲ ኡንስ ከባቢ 27 ክሳብ 29 እያ ዘላ። ብጣዕሚ ታሕቲ እዩ ዘሎ። ኣብ ሲልቫ ግን ገና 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 ላዕሊ ክበፅሑ። ስለዚ እቲኦም ገንዘብ ዘይብልኩም ከማን ውሑድ ዘለኩም ፕሊዝ ሲልቫ ግዝኡ። እዚ ብሩር ማለት እዩ። ከምዚ ዝብለኩም ዘለኹ ምስ ወርቂ እንድሕር ኣወዳዲርካ ብጣዕሚ ሕሱር እዩ ኣብዚ እዋን እዚ። ግን ካልእ መዓልቲ ምናልባት ቪድዮ ኤክስትራ ክሰርሓልኩም ይኽእል እየ። ስለምንታይ እዚ ኩሉ ከዓ ወርቅን ብሩርን ክሳብ ክንዲ ዝፍልልይ ዘለዎ፣ ብሕጂ ከዓኒ እንታይ ክኸውን እዩ ርግፀኛ ግን ዝያዳ ክብዝሕ እዩ። ዋጋ ናቱ ኣይጎድልን እዩ። ሶ ብዝከኣል መጠን ናብ ሲልቫ ክትዋፍሩ ፈትኑ ወይ ክትገዝኡ ፈትኑ። ወርቂ ዘለኩም ከዓ ሓዝዎ ኢኹም። እዚ ስኢታት ከዓ ናይ ግድን ኣይኮነን ኣብዚ ዓዲ ጥራይ ክተቐምጦ። ኣብ ዓድና ድዩ ኣብ ገለ ከማን ክተቐምጦ ትኽእል ኢኻ። ኣብ ዓዲ ኸድካ ኣብኡ ወርቂ ገዚእኻ ኣብ እሙን ቦታ ክተቐምጦ እንድሕር ክኢልካ ፅቡቕ እዩ። ያ ኣብ ባንክ ኣካውንት እሱ ንባዕሉ ካልእ ኣርእስቲ እዩ። ኣነ ንባዕለይ ኣብ ባንክ ኣካውንት ኣይምስገበርክዎን ኣብዚ እዋን እዚ። ግን ካልእ መዓልቲ ስኢታት እንድሕር ደሊኹም በርከቲ ኣርእስትታት እንዳገፍሐ፣ ስለዚ ዝኾነ ሕቶ ዘለኩም ኣብ ታሕቲ ሕደጉለይ። ብዙሕ ኣርእስትታት እንድዩ፣ እዚ ናይ ኣምላ ጥራይ ክብለኩም ደልየ፣ ግን ብዙሕ ነገር ከዓ ምስኡ ነጊረኩም ኣለኹ። ብርከ ኣብዚ እዋን እዚ ናይ ብሓቂ ክንሓስብ ኣለና። ገንዘብና ኣበይ ኣሎ? እንታይ እንተገበርና ይሓይሽ? ኣብ ባንክ እቲ ዘድልየና ጥራይ እንተቐሚጥና ይሓይሽ ይብል፣ በቲ ናተየ ዝብለኩም ዘለኹ። እቲ ካልእ ከዓ ብዝከኣል መጠን ኣዋፍርዎ ኢለ ከማኽረኩም ይደሊ። እቲ ኩነታት ናይ ኢኮኖሚ ኣየተኣማምነካን እዩ። ሶ፣ ክስታይ ናትኩም ሓሳብ ካብ ታሕቲ ፀሓፉለይ። And ያ፣ ከም ቀደም ሱቕ ኢልካ ሱቕ ክትብል ኣይትኽእልን ኢኻ። ብሓፂሩ ዳርጋ እቲ ኩነታት እዩ ዝግድደካ። ካልእ መዓልቲ ካልእ ኣርእስቲ ከምፃልኩም እየ። እዚኣ ቪድዮ ፕሊዝ ሸር በልዋ ንኩሉ ሰብ ክትበፅሖ፣ በርከ ሓላፍነት ኩላትና እዩ። እቲ ሰብ ዘይፈልጥ ክነፍልጦ ኣገዳሲ እዩ። ኣብዚ እዋን እዚ ሞር ዩናይትድ ኮይና ከዓ ክንማኽር ነንሕድሕድና። እስኻ ትፈልጦ ኣነ ይፈልጦን እየ፣ ኣነ ዝፈልጦ እስኻ ይትፈልጦን ኢኻ። ዓብ ኣርእስቲ እዩ እዚ ዝብለኩም ዘለኹ። ካልእ ቪድዮታት ከማን መዓት ኣለኩም ኣብቲ ፕሌይሊስት ረኣይዎ። And ብርከ መወዳእታ ክብለኩም ብሓንቲ ከዓ መጀመርያ እዚ ሶሻል ሚድያ ክጅምር ከለኹ ብዛዕባ ክትገይሽ ከለኻ ኢለ ሓንቲ ቪድዮ ሰሪሐ ነይረ። ክንደይ እዩ ዝፍቀደልካ? ሶ 999 እዩ ዝፍቀደልካ። ኩላትኩም ትፈልጥዎ ትኾኑ ኢኹም፣ እቲኦም ፎሎው ዝበልኩም ክሳብ ሕጂ። ኣብ ቲክቶክ ከማን ለጢፈ እያ። ብዙሕ ቪድዮታት ናተይ ኣብ ቲክቶክ ከማን ነዊሕ ለጢፈ እየ። እቲ ብሕልፊ ያ ክሳብ ቀረባ ግዜ ኣብ ክልቲኡ እየ ዝለጥፎ ነይረ፣ እቲ ክኣቱ ዝኽእል ኣብ ቲክቶክ፣ ያ። ሶ ገሊኡ ኣየ ሪጀክት እዩ ዝብሎ ስለ ዝነውሐ ገለ። ኦኬ፣ ሶ ኣብ ክልቲኡ ብሓንሳብ እየ ዝልጥፎ ነይረ። ግን ሓደ ሓውና መስኪናይ ኣብ ዩኬ ኤርፖርት ርኢኹማ ትኾኑ እቲ ኣብ ቪድዮ ተኣሲሩ መስኪናይ። ኣብ ኤርፖርት ጠጠው ኣቢሎሞ። ናብ ዓዲ ድዩ ዝኸይድ ነይሩ፣ ናበይ እዩ ዝኸይድ ነይሩ? I don't know። 10,000 ረኺቦምሉ። 10,000 ካበይ ኣምፂኻዮ ኢሎም ሓኒቖሞ ክትብሎ ትኽእል ኢኻ። መስኪናይ ናተዩ፣ ናተዩ ጥራይ ኢኻ ትሰምዕ ኣብቲ ኣብ ቪድዮ። እዚ እየ ከዓ እዩ ዝብለኩም ዘለኹ። ናተዩ እኹል ኣይኮነን። ካበይ ኣምፂኻዮ? ዕለት ክንደይ ጠሪኻዮ? በየን ስራሕ የእቲኻዮ? መን ሂብካ? እንድሕር ሰብ ሂብካ ከም ህያብ ከዓ ኣብኡ ምስ ሽሙ ክትፅሕፍ ኣለካ። እቲ ሰብ ከ ይሰርሕ ድዩ? ይፍቀደሉ ድዩ? በርከ ብዙሕ ግዜ ኣብ ከምዚኢታት ከዓ እቲ ሓደገኛ ዝኾነ እንታይ እዩ? ንኣብነት እስኻ ንሓደ ሓዋሊ ትሰድል፣ ትህቦ፣ ሓዋሊ ትህቦ። እቲ ገንዘብ ከዓ ናትካን ናይ ካልኦትን ኢኻ ትህቦ። እቲ ሓዋሊ ይተሓዝ፣ ሓዋሊ ድዩ ዝበሃል? ሓዋላ፣ ሓዋላ ይተሓዝ። እሱ ከዓ ምስ ተተሓዘ ሽዑኡ ናይ ግድን መን ሂብካ ክበሃል እዩ። ሰንሰለት እዩ፣ ተረዲእኹምኒ? ምስ ናትካ ሽም ክብል እዩ። እስኻ ኸ ትሰርሕ ዲኻ ኣብዚ ዓዲ? ካበይ ኣምፂኻዮ? ንዓኻ ክፍትሹኻ እዮም። ከምኡ ኢሉ ሽዑኡ እሳቶም ብሕልፊ እዚኣ ኣምላ ክገብርዋ ዝሓስቡ 100 ካብ 100 እንታይ እዩ ዝኸውን? ሽዑ እቲ ሰንሰለት ይረኽብዎ ብቐሊሉ። ናይቲ ሓዋሊ ገንዘብ ዝረኸብዎ ጥራይ ኣይኮነን ናቶም፣ ናትካ ኸማን ከምኡ። ንኣብነት ሕጂ እስኻ ግን ያ ካብቲአን ትወሃበን ካብ መንግስቲ በብ20 ቅርሺ ኢልካ ኣዋርሕ ኣዋህሊልካየን፣ እቲአን 100 ድየን ወይ 300 ትሰድን ንኣብነት እያ። እስኻ ግን ሽዑ መንግስቲ ይቐፅዓካ። ስለምንታይ? ዋ፣ ንዓኻ ኢና ቀሊብናካ እምበር ንኻልኦት ክትቅልብ ኣይኮናን ሂብናካ ኢሎም። እቲ ሰንሰለት ትርእይዎ ኣለኹም፣ ተረዲእኹምኒ? ወይ እስኻ ከዓ ካልእ ሰብ ሂብኒ እዩ እንድሕር ኢልካ ንዕኡ ከዓ ይፍትሽዎ። እሱ ኸ ካበይ ኣምፅእዎ? መዓስ ኣውፅእዎ ካብቲ ናቱ ባንክ ኣካውንት ኢሎም ይፍትሹኻ ማለት እዩ። ስለዚ ፕሊዝ ኣሕዋተይ፣ ኣብዚ ሕጂ ናይ ብሓቂ፣ እዚ ምፍራሕ ኣይኮነን፣ ክትፈልጥዎ ኣገዳሲ እዩ። ፅባሕ ንኮ ኡይ ከይትብሉ፣ ሓግዙና፣ ከምዚ ሽግር ረኺብና፣ ናይን ሓላፍነት ነናትና ኣለና፣ ክንፈልጥ ክንፍትን ኣለና። ፕሊዝ ሸር በልዎ ቢት እያ። ባይል፣ ብዙሕ እቲ ፀገም ንኣትዎ ብሰንኪ ከሎ ገና ያ ኣይንፈልጦን ኢና። ኣጋጣሚ ግን ኣይንግደሰሉን ኢና ከዓ፣ ሓቂ ሓይሽ ኣይንግደሰሉን ኢና። ሕጂ እንታይ ክብለኩም ደልየ፣ እዚ ሓውና ኣብ ላንደን፣ ኣብዚ ቀረባ ግዜ ዓመ ድዩ ገለ እዩ ተኣሲሩ። ኣነ ግን እቲ ኣብ ቪድዮ ቅድሚ 3 ዓመት እየ ለጢፈ። ኣብኡ ከዓ ክሊርሊ እሱኢታት ኢለ ነይረ። ንኣብነት እየ፣ ካልኦት ኣሕዋትና ከማን ከምኡ ምፅኦም ነይሮም ይኾኑ። ኣጋጣሚ ናተይ ስለ ጥራይ ዝፈልጥ እየ። ሕጂ እንታይ ክብለኩም ደልየ፣ እቲ ኢንፎርሜሽን እንታይ ኢለ ጥራይ ሓዚነ ኣነ፣ ኤህ ምስኪናይ፣ ብኻ ዘይምፍላጥ እኳ እዩ፣ ብሰንኪ ዘይምፍላጥ እኳ እዩ ኢለ ብጣዕሚ ሓዚንኒ። እንታይ ከዓ ኢለ፣ እቲ ጸገም ኣብ ከምዚ ከዓኒ ምስ ወረደካ እንታይ ይዓብስ እሞ ተረዲእኩምኒ? ከሎ ገና እንድሕር ፈሊጥካ ግን ስማርት ኮይንካ እቲ ዝግበር ትገብር፣ እቲ ዘይግበር ትሓድግ፣ ኣብቲ ክጥንቀቆ ዘለካ ትጥንቀቕ። እዚ ግን ርግጸኛ እየ ካብቲአን ደሞዙ ድዩ ካብ ገለ ድዩ ኣኪብዎን እዩ እምበር ኣይሰረቑን። እንድዒ፣ I don't know፣ ከምኡ ነብሰይ ይብለኒ ማለት እዩ። ምሻለኩም ርእየዮ መስኪናይ ትዝክርዋ እንድሕር ኮንኩም እቲኣ ቪድዮ ንገሩኒ። ኣላትኒ ከማን ገና ኣብቲ ቲክቶክ እንድሕር ዘየውፅዋ፣ ታክ ገይረያ ነይረ። ሶ ንገሩኒ ኢኹም ወይ ሼር በልዋ መሊስኩም እቲኣ ቪድዮ። ብጣዕሚ ኣሕዚንኒ። ከምኡ በቃ ዳርጋ ብኽያት መጻእካ ማለት እዩ። 10,000 ሕጂ እቲ ገንዘብ ኣይምለሶን እዩ። By the way እንድሕር ክነግሮም ዘይከኣለ ካበይ ከም ዘምጾ ኣይናቱን እዩ፣ ናይ መንግስቲ እዩ። እዚ እዩ ከዓኒ ዘዛርበኒ ዘሎ። ድሓር ሽዑ ምናልባት ናቱ እንድሕር ዘይኮነ ከዓ ናይ ሰባት እንድሕር ኮይኑ ከዓ ውይ ንክንደይ ሰብ ለኪሙ ኣሎ ማለት እዩ። ስለዚ ናብ ዓዲ ክንሰድድ ከለና ከዓ ንናትና ውሕስና ጥራይ ዘይኮን ውሕስና ነቲ ሰብ ኢልና first of ኢለኩም ነይረ፣ ሊስታ ክወስድ ኣለዎ። ካብ መን እዩ ወሲዱ፣ ክንደይ ወሲዱ፣ and እቲኦም ሰባት ከዓ ናይ ብሓቂ ብዝረሃፅሉ ገንዘብ ክኸውን ኣለዎ። ልዕሊ 10,000 ከዓ ክኸውን የብሉን። በርከ ብዙሓት ሰባት ኣብ ከምኡ ከዓ ክላ ድሓን እንታይ እሞኒ ሕራይ በል ገለ ኢሎም ተሰኪፎም ይወስዱልካ። እንድሕር ተኣሲሩ ግን ክስታይ እዩ። እዚ ንሕና ኣይኮና ንእሰረሉ ነቲ ሰብ። ሶ ኣብ ከምዚ ከማን እቲ ሰብ እንድሕር እሱ ዘይፈልጦ ኮይኑ ክንነግሮ ኣለና። ክንደይ ኣለካ ኩሉ ሙሉ ሽግር ከየምፃልካ ገንዘበይ። ስለዚ ክንነግሮም ኣለና ነቲኦም ሰባት ማለት እየ። እቲ ዝገረመኒ ከዓ ዝሰማዕኹ ኣብዚ ቀረባ ግዜ እዚ እንታይ እዩ፣ እዚ እኳ ኣይተኣምኑንን ኢኹም። ሓደ ሰብ ካብ ወፃኢ ብድብድቡ እየ ክነግረኩም ዘለኒ፣ በርከ እቲ ሰብ ከዓ ክፉእ ከይስምዖ። ካብ ወፃኢ ከባቢ 10,000 ሒዙ ኸይዱ ናብ ኤርትራ ንዕረፍቲ። ስለምንታይ ሒዝዎ ኸይዱ እንድሕር ኢልኩም ከዓ ከምኡ ኢሉ ከዓ ተመሊሱ ማለት እዩ። ያ ወይ ዝያዳ መቸም 10,000 ተረኺቡሉ ክወፅእ ከሎ ካብ ኤርትራ። እዚ ሰብ እዚ ግን ናይ ብሓቂ እንታይ እዩ፣ ስለምንታይ እዩ ሒዝዎ ኸይዱ፣ ስለምንታይ እዩ ሒዝዎ ተመሊሱ? ኣብ ገዛ ስለ ክሓድጎ ዘይደለየ፣ ስለ ዝፈርሐ። Can you imagine? እዚ ኸማን ኣምላኽ ኣውፅእዎ እዩ። ማለት ኣብ ኤርትራ ተታሒዙ፣ I think ተራዳዲኦም እዮም። I hope እንድዒ ክሳብ መወዳእታ ኣይፈልጦን እየ እቲ ጉዳይ፣ ዝሰማዕኽዎ ማለት እዩ። ግን ክሳብ ክንዲ ዘሎ እቲ ሰብ ብሰንኪ ዘይምፍላጥ፣ እቲ ሰብ ግን ድሮ ኣብ ኤውሮጳ ሒዞሞ ነይሮም እንተዝኾኑ ናይ ኤውሮጳ እዩ ነይሩ እቲ ገንዘብ ተወሲዱሎ ማለት እዩ። ከምቲ ዝሰማዕኽዎ ግን ኣብ ዓዲ ኩሉ እቲ ኩነታት ናይቲ ሰብ ገለ ብዙሕ ካልእ ኩነታት ከዓ ነይሩ፣ ኣቕሪቦም ማለት እዩ። እቲ ጉዳይ ናይ ብሓቂ ማለትስ ብስርቂ ከም ዘይኮነ ብሴፍቲ ኢሉ እዩ ፈሪሑ ብገዛ ከይሓድጎ ሒዝዎ ኸይዱ። And I hope ተመሊሱሉ እዩ። ክሳብ መወዳእታ ልክዕ ክብለኩም ኣይክእልን እየ፣ ግን ዳርጋ ከምኡ እዩ ዝመስል ነይሩ እቲ ጉዳይ። ሕጂ ግን እንታይ ንዓና ክንመሃረሉ እየ ዝብለኩም እምበር ናይቲ ሰብ ክነግራ ኢለ ኣይኮንኩን፣ ግን ክንመሃር ኣለና ካብ ካልእ ጌጋ። እዚ ከዓ ጌጋ እዩ of course። በርከ already ክትወፅእ ከለኻ ካብ ስዊድን ዲኻ ካብ ኤውሮጳ ዲኻ ጠጠው እንድሕር ኣቢሎምኻ ካበይ ኣምፂኻዮ ኣሎ ገለ ኣሎ ናትና እዩ እዮም ዝብሉኻ። በቃ በርከ ልክዕ ከምዚ ወረቐት ክህልወካ ኣሎ፣ ከምዚ ዘመዝገብካዮ መዓልትታት መዓስ ኢኻ ኣየነይቲ ገንዘብ ኣጥሪኻ ኣብቲኣ ክሳብ 10,000 ዝበፅሓ። እዚ ከዓ መን ይገብሮ? ማንም ሰብ ኣይገብሮን እዩ። ካባይ ጀሚርኩም ማለትስ እንድሕር ገንዘብ ኣቐሚጥካ ኣብ ገዛኻስ፣ ከማን ኣብኡ ከለኻ ኢኻ ፀፀኒሕካ ተውፅኦ። ክተቐምጦ ትደሊ እስከ ንፅቡቕ ንኽፉእ ግዜ ይኸውን ትብል፣ ግን ኣይፀንሕን እዩ። በርከ ኦይ እዚ ኣባ ከዓ ሕጂ ስፔዛ ክገብር እየ ኢልካ ካብኡ ኢኻ ትወስድ። እዚ ከዓ ጌጋ። በርከ ኣብ ከምኡ ከማን ክንጥንቀቕ ኣለና። ናይ ብሓቂ ቅሙጥ ክንገብሮ ክንፍትን ኣለና። እዚ ኣባይ ዝተፈጸመ እየ ክብለኩም ዝደሊ፣ ባዕልኻ ሽዑ በብቁሩብ ትውድኦ ማለት እዩ። ደይ ኣሎ ብዚ ወይ ሰብ ሓተካ ገለ ከምዚ ከምዚ ኦኬ ኣለኒ ኢልካ ክሳይ ትገብር። እዚ ከዓ ጌጋ ማለት እዩ። So we have to ኣይንፅሕፎን ኢና ከዓ፣ ኣይንፅሕፎን ኢና ክንደይ ናይ ብሓቂ ውፂና፣ ክንደይ ናይ ብሓቂ ቲና ኣብቲ መዓልቲ እቲ ናብቲ ገንዘብ ወሲኽና ኢልና ኣይንፍትሾን ኢና። እዚ ከዓ ከም መሃሪ ክኾነኩም ተስፋ ይገብር። I don't know፣ ከምኡታት እንድሕር ኣለኩም ከዓ ኣካፍሉና። Thank you። ክሳብ መጻኢ የራኽበና። ባይ።